ሃሌሉያ። የሱስ ክርስቶስ ጎይታ እዩ። ህዝቢ ኣምላኽ ከመይ ቀኒኹም? ደሓን ዶ ቀኒኹም? ርሑስ ሓድሽ ዓመት። እግዚኣብሔር ሰናይ፣ ብጸግኡ ድማ ሓድሽ ዓመት ሂብና ኣሎ። ክብሪ ንኣምላኽ ይኹን። እስኪ ክብሪ ንኣምላኽ ይኹን። ሃሌሉያ። እንኳዕ ደሓን መጻኹም። ቃል እግዚኣብሔር ከምዚ ይብለና፣ ዓንተወይ ኣብ ልዕሊ ህፃናት ዝተዛረብናዮ ቃል ኣምላኽ ሲ እንታይ ኢሉ? "ዎ ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን።" ማሕደር ህላውነት እግዚኣብሔር ኣዝዩ ባህ ዘብል እዩ ኣሕዋተይ። I wonder መን እዩ ማሕደር እግዚኣብሔር? ሃሌሉያ። ንሕና ኢና ማሕደር እግዚኣብሔር። ስለዚ ብኻልእ ኣበሃህላ ንሕና ባህ ነብል ህዝቢ ኢና። ህዝቢ ኣምላኽ ባህ ዘብል ህዝቢ እዩ። እስኪ ከምኡ ንበሎም ናብ ጥቓና ዘሎ፣ እስኻ ባህ ተብል ኢኻ። እስኪ ኣይንሰከፍ። ቃል ኣምላኽ ዝብለና ንዛረብ፣ ተዛረብ ይብል ቃል ኣምላኽ። ማሕደር እግዚኣብሔር ጽቡቕ እዩ። ማሕደራት እግዚኣብሔር ጽቡቓት እየን። ከምቲ ኣነ ዝርእየኩም ዘይኮነስ ከምቲ እግዚኣብሔር ዝርእየኩም፣ ከምቲ ክዳንና ዝብለና ዘይኮነስ ከምቲ እግዚኣብሔር ኣምላኽ ንውሽጥና ዝብሎ። ክቡር ህዝቢ፣ ሃሌሉያ። ብቓል እግዚኣብሔር ብሰብ ኣይንጸናናዕን፣ ብቓል እግዚኣብሔር ንጸናናዕ። እግዚኣብሔር ሰናይ እዩ። ደጊመ ኣብዚ ሓድሽ ዓመት እዚ ከዘክረኩም ዝፈቱ እንታይ እዩ? ንዓይን ንቤተይን ንዓኹምን ማሕደር ህያው ኣምላኽ ኢና። ማሕደር ህያው ኣምላኽ ኢና። ቀጺሉ እንታይ ይብል? ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን። ነፍሰይን ስጋይን ንህያው ኣምላኽ እልል ይብላሉ። እምበኣር ማሕደር እግዚኣብሔር ዝኾነ እንታይ እዩ ዝብል? እልልታ። እልል፣ እልል። ካብ ማሕደር እግዚኣብሔር እንታይ ይወፅእ ኣሕዋተይ? ምስጋናን እልልታን። ከምኡ እንዲኹም ዘሚርኩም፣ እግዚኣብሔር ይባርኽኩም። እልልታ፣ ምስጋና፣ ኣምልኾ፣ ተኣዛዝነት ንኣምላኽ ሰማይ ንጉስ ኩላ ምድሪ ካብ ማህደሩ ይውፃእ። እግዚኣብሔር ይባርኽኩም። ናብ ቃል እግዚኣብሔር ድማ ክንሓልፍ ኢና። ሎም መዓልቲ ብቓል ዘገልግለና ሓውና ፓስተር ቴድሮስ እዩ። እግዚኣብሔር ኣምላኽ ምሳኻ ይኹን። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒኹም? ደሓን ዶ ቀኒኹም? እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። እግዚኣብሔር ይመስገን፣ ካብ ርሑቕ ካብ ቀረባ ኩልኹም ዓበይቲ ንኣሽቱ እግዚኣብሔር ይመስገን፣ እንኳዕ ብሰላም ናብ ቤት እግዚኣብሔር። እዚ ቤት ኣምላኽና እዩ። ኣምላኽ ይመስገን። መግቢ ዘለዎ፣ እንጀራ ዘለዎ፣ ድምፂ ኣምላኽ ዘለዎ፣ ሓሳብ ኣምላኽ ዘለዎ፣ ቅዱሳን ከኣ ዘለውዎ ኣምላኽ ይመስገን። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ነፍሲ ወከፍና ከምዚ ተሸ ክብለና ጸንሐ፣ ርሑስ ሓድሽ ዓመት። ኣምላኽ ይመስገን። እቲ መንፈስ ናይ ሓድሽ ዓመት ኣሎ። እግዚኣብሔር ይባረኽ። ስለዚ ክብሪ ንኣምላኽ ይኹን። እዛ ዓመት እዚኣ ዓመት ተስፋና እዩ። ኣምላኽ ይመስገን። ክብሪ ንኣምላኽ። ብራይት ፊቸር ዘለና ኣምላኽ ይመስገን። ብሩህ መጻኢ ዘለና ሰባት ኢና። ክብሪ ንጎይታ ይኹን። ስለዚ እዛ ዓመት እዛ ዓመት ምውሳኽና እዩ። እግዚኣብሔር ይባረኽ። ክብሪ ንጎይታ ይኹን። መዘምራን ከኣ እግዚኣብሔር ይባርኩም። ስለ ጸናሕና ናይ ኣምልኾ ግዜ ንኣምላኽ ነመስግኖ። እግዚኣብሔር ሓይሊ ይሂብኩም። ኣምላኽ ይመስገን። ስለዚ ዘለኹም ኸኣ እንታይ ይኹን? ይወስኽ። እግዚኣብሔር ይባረኽ። ሓቢርና ንወስኽ ኩልና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለዚ ኩልና ተንሲእና እግዚኣብሔር ይመስገን ነቲ ብሩኽ ቃል እግዚኣብሔር ኣቦና ብሓባር እግዚኣብሔር ይመስገን ከነቦ ኢና። ሃሌሉያ። ናብ ቤት እግዚኣብሔር ንኺድ ምስ በሉንሲ እንታይ ገበርኩ ይብለና ቃል ኣምላኽ? ተሓጎስኩ። ኣምላኽ ይመስገን። ኣብ ቤት እግዚኣብሔር ሓጎስ ኣሎ። እግዚኣብሔር ይባረኽ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ቀዳማይ ተሰሎንቄ እቲ ዝሓለፈ ግዜ ኣብ ሓድሽ ዓመት ዝረኣናዮ ቃል ብኡ ኣቢልና ክንቅጽል ኢና። ኣምላኽ ይመስገን። ቀዳማይ ተሰሎንቄ ምዕራፍ 4 ካብ 9 ክሳብ 10 ዘሎ። ከምዚ ይብለና ብሽም የሱስ ክርስቶስ ከንብቦ እቲ ቃል። ቀዳማይ ተሰሎንቄ ምዕራፍ 4 ካብ 9 ክሳብ 10 ንድሕሪት። ብናይ ፍቕሪ ሕውነት ግና ንስኻትኩም ባዕልኻትኩም ንሓድሕድኩም ንምፍቃር ካብ ኣምላኽ ተምሂርኩም ኢኹም እሞ ክንጽሕፈልኩም ኣየድልየኩምን እዩ። እዚ ድማ ነቶም ኣብ ዘሎ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ ኣቱም ኣሕዋትና ኣዚኹም እናወሰኩም ክትከዱ፣ ኣዚኹም እስከ ንበል ኣምላኽ መስገን። እዛ ዓመት እዚ እንታይ ክንገብር? ክንውስኽ ጥራይ ደይኮንና ኸዓ ኣዚና ክንውስኽ። ኣዚኻ ክትውስኽ፣ ኣዚኺ ክትውስኺ፣ ኣዚና ድማ ብሓባር ከም ቤት እግዚኣብሔር ክንውስኽ። ክብሪ ንኣምላኽ ይኹን። ኣዚኹም እናወሰኩም ክትከዱ ንምዕደኩም ኣለና ኢሉ ኣምላኽ መስገን። እስከ ንጸሊ ኣሕዋተይ፣ ክብሪ ንጎይታ ይኹን። ኣብ ቅድሚ ዝፋን ጸጋ ኣምላኽ ኢና መጺና ዘለና። ኣምላኽ መስገን። ኣቦ ኩሉ ጸጋ ዝኾነ ኣምላኽ ዝረድእ፣ ንምውሳኽ ሓይሊ ዝህብ፣ ንምውሳኽ ጸጋ ድህብ፣ ንምውሳኽ ፍልጠት ድህብ፣ ንምውሳኽ እግዚኣብሔር መስገን ዓቕሚ ዝህብ ኣምላኽ፣ ኣምላኽ ኩሉ ጸጋ፣ ጸጋ ድመልኦ እግዚኣብሔር፣ ምሕረት ድመልኦ እግዚኣብሔር፣ ፍቕሪ ዝመልኦ እግዚኣብሔር፣ ሳህሊ ዝመልኦ እግዚኣብሔር። ሃሌሉያ። ስለዚ እግዚኣብሔር ብቓሉ ክዛረበና ኣምላኽ መስገን። ሃሌሉያ። መንፈስ እግዚኣብሔር ነፍሲ ወከፍና ክትንክፍ ክሓልፍ ኣምላኽ መስገን። ሃሌሉያ። ኣርዑት እንተሎ ክሰብር፣ ጸልማት እንተሎ ክቕንጥጥ፣ ድኻም እንተሎ ከበርትዕ፣ ሕማም እንተሎ ክፍውስ። ስለዚ ኦ መንፈስ ቅዱስ ርድኣኒ እስከ ንበሎ ኣሕዋተይ። ሃሌሉያ። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ። ሃሌሉያ። መንፈስ ቅዱስ ንዕድመካ ኣለና ንበሎ ኣሕዋተይ። ኣብ ህይወተይ ነፍሲ ወከፍና ሃሌሉያ ምስ መንፈስ ቅዱስ ሕጂ ንዛረብ። እግዚኣብሔር ይባረክ። ክረድኣና፣ ክድግፈና፣ ክትንክፈና ኣምላኽ መስገን። ስቕ ኢልና ኣብ ቤት እግዚኣብሔር በጺሕና መታን ከይንምለስ እሞ ኣምላኽ መስገን ገለ ነገር ካብ እግዚኣብሔር ክንመሃር ክንክእል። ሃሌሉያ። ብቓሉ እግዚኣብሔር ክዛረበና፣ ብመንፈሱ እግዚኣብሔር ክሕድሰና፣ ክበጽሓና፣ ክትንክፈና ኣምላኽ መስገን። ዘፈር ክዳን ክርስቶስ የሱስ ክንትንክፍ፣ ብኡ ድማ ፈውሲ፣ ብርትዐ፣ ሓይሊ፣ ብርትዐ ወሰኽ ክኾነልና ኣብ ህይወትና ኣምላኽ መስገን። ሃሌሉያ። መንፈስ ቅዱስ ንዕድመካ ኣለና በዚ መዓልቲ እዚ። ሃሌሉያ። ኣብቲ ህልውናኻ ዘለዎ ሓርነት ኣሎ። ኣብቲ ህልውናኻ ዘለዎ ምጽንናዕ ኣሎ። ኣብቲ ህልውናኻ ዘለዎ ምውሳኽ ኣሎ። ኣብቲ ህልውናኻ ዘለዎ ሓይሊ ኣሎ፣ ምሕዳስ ኣሎ፣ ምጽንናዕ ኣሎ። ሃሌሉያ። ንዕድመካ ኣለና ናይ እግዚኣብሔር መንፈስ። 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 ብዘይ ብኣኻ ምንም ከም ዘይብልና ንእመን ኣለና። ብዘይ ብኣኻ ምንም ከም ዘይብልና ንእመን ኣለና። ብዘይ ብኣኻ መናምን ምዃንና ንእመን ኣለና። ጽባቐና ንስኻ ኢኻ፣ መልክዕና ንስኻ ኢኻ። ሃሌሉያ። ተስፋና ንስኻ ኢኻ፣ ሓይልና ንስኻ ኢኻ፣ ምንጭና ንስኻ ኢኻ። ሃሌሉያ። ስለዚ ንዕድመካ ኣለና ናይ እግዚኣብሔር መንፈስ። ኣብ ጉባኤና ንዕድመካ ኣለና። እዚ ጉባኤ እዚ ጉባኤ ህያዋን እዩ ንብል ኣለና። እግዚኣብሔር ዝርከበሉ ጉባኤ እዩ ንብል ኣለና። እግዚኣብሔር ፍልይ ዘብለና ንስኻ ኣብ መንጎና ምህላውካ ጥራይ እዩ መንፈስ ቅዱስ። ሃሌሉያ። ሃሌሉያ። ናይ እግዚኣብሔር መንፈስ ንዕድመካ ኣለና። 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 ናይ እግዚኣብሔር መንፈስ ንጽዋዓካ ኣለና። ናይ እግዚኣብሔር መንፈስ ንደልየካ ኣለና። ተስፋና ንስኻ ኢኻ ንብል ኣለና። ሃሌሉያ። ብኣኻ ኢና ደው ኢልና ዘለና፣ ብኣኻ ኢና ድማ እንነብር ንመጻኢ እውን ንብል ኣለና። ሃሌሉያ። ንእመን ኣለና ኣባኻ መንፈስ ቅዱስ፣ ኣባኻ እዩ እቲ ሓይሊ ዘሎ፣ ኣባኻ እዩ እቲ ተስፋ ዘሎ፣ ኣባኻ እዩ እቲ ብርትዐ ዘሎ፣ ኣባኻ እዩ እቲ ምውሳኽ ዘሎ ኢልና ንእመነካ ኣለና። መንፈስ ቅዱስ፣ መንፈስ ቅዱስ፣ ልባትና ክትሓርሶ በዚ መዓልቲ እዚ፣ ልባትና ክትትንክፎ በዚ መዓልቲ እዚ፣ ልባትና ክትሓልፎ በዚ መዓልቲ እዚ፣ ልባትና ክትበጽሖ በዚ መዓልቲ እዚ፣ ኣብ ልባትና ክትዓርፍ ንስኻ በዚ መዓልቲ እዚ። ሃሌሉያ። ኣለኻ። እንደገና ድማ ብህልውናኻ መንጎና ክትገልጾ። ሃሌሉያ። መንፈስ ቅዱስ፣ ዝደኸመ ሓይሊ ክረክብ እግዚኣብሔር ኣምላኽ፣ ዝሓዘነ ክጸናናዕ እግዚኣብሔር ኣምላኽ፣ ዝጠፍአ ክምለስ እግዚኣብሔር ኣምላኽ፣ ሃሌሉያ፣ ዝሓመመ ክፍወስ እግዚኣብሔር፣ ብጎይታ ብኢየሱስ ክርስቶስ ያው ስም ሓይሊ ህልውናኻ ንዕድም ኣለና። ሓይሊ ህልውናኻ ኣብዚ ጉባኤ እዚ ንዕድም ኣለና። ሓይሊ ህልውናኻ ኣብ ልዕሊ ኣቦታትን ኣዴታትን ንዕድም ኣለና። ሓይሊ ህልውናኻ እግዚኣብሔር ኣብ መንእሰያት ንዕድም ኣለና። ሓይሊ ህልውናኻ ኣብዚ ቤት እዚ እግዚኣብሔር ኣቦ ንዕድም ኣለና። ናትካ ህልውና እግዚኣብሔር ኣምላኽ፣ ናትካ ሓይሊ እግዚኣብሔር ኣምላኽ፣ ናትካ ጸጋ እግዚኣብሔር ኣምላኽ፣ ናትካ ቅብኣት እግዚኣብሔር ኣምላኽ፣ ሃሌሉያ። ዘይቲ መንፈስካ እግዚኣብሔር፣ ዘይቲ መንፈስካ እግዚኣብሔር፣ ዘይቲ ሓጎስ እግዚኣብሔር ኣምላኽ፣ ኣብ ዝሓዘነት ነፍሲ ዘይቲ ሓጎስ፣ ኣብ ዝደኸመት ዘይቲ ሓጎስ እግዚኣብሔር፣ ናይ ዘይቲ ሓጎስ እግዚኣብሔር ኣምላኸይ፣ ናብ ሓጎስ ዝመርሕ ዘይቲ ኣምላኽ፣ ሃሌሉያ። ሓጎስና ዝኾንካ ዘይትኻ እግዚኣብሔር፣ ዘይቲ ኣምላኽ ኣብ መንጎና፣ ናይ እግዚኣብሔር ቅብኣት ኣብ መንጎና፣ ናይ እግዚኣብሔር ጸጋ ኣብ መንጎና፣ ናይ እግዚኣብሔር ሓይሊ ኣብ መንጎና፣ ሃሌሉያ። ካብ ድርቀትና ደውፃእና ዘይቲ ኣምላኽ እግዚኣብሔር፣ ሰማያዊ ዘይቲ እግዚኣብሔር፣ ሰማያዊ ዘይቲ ኣብ መንጎና፣ ሰማያዊ ዘይቲ ኣብ መንጎና፣ ሰማያዊ ቅብኣት ኣብ መንጎና እግዚኣብሔር ኣምላኸይ። መንፈስ ቅዱስ ክትሓልፍ እጽሊ ኣለኹ። መንፈስ ቅዱስ እግዚኣብሔር ኣብዚ ጉባኤ እዚ ክትመልኣና እግዚኣብሔር፣ እግዚኣብሔር ኣምላኸይ፣ ሓንቲ መዓልቲ እግዚኣብሔር ኣምላኸይ ከም ስኹራት ክንከውን እግዚኣብሔር፣ ከምቲ ሃዋርያት እግዚኣብሔር ኣምላኽ ኣብ መንጎ እቲ ህዝቢ ከም ስኹራት ከም ተባህሉ እግዚኣብሔር፣ ብመንፈስካ ከተስክረና እግዚኣብሔር፣ ብመንፈስካ ከተስክረና እግዚኣብሔር፣ ብመንፈስካ ከተስክረና እግዚኣብሔር፣ ብመንፈስካ ክትትንክፈና እግዚኣብሔር፣ ብመንፈስካ ክትበጽሓና እግዚኣብሔር፣ ብመንፈስካ ከተዕብየና እግዚኣብሔር፣ ብመንፈስካ ክትፍውሰና እግዚኣብሔር፣ ብመንፈስካ ከተጸናንዓና እግዚኣብሔር፣ ብመንፈስካ ከተሳግረና እግዚኣብሔር ኣምላኸይ። ብጎይታ ብኢየሱስ ክርስቶስ ያው ስም ናይ ሓርነት መንፈስ እግዚኣብሔር፣ ኣግማድ ረሲኣን ተበትከ ከም ዝበለ ቃልካ እግዚኣብሔር፣ ኣግማድ ረሲእነት ዝበትኽ መንፈስካ እግዚኣብሔር፣ ዝበትኽ እግዚኣብሔር ኣምላኸ፣ ዝኣስረና ዘበለ ሊሚቴሽን ዝገብር ዘበለ ኣብ መንጎና ዝበትኽ ሓይሊ መንፈስካ ጎይታ፣ ንኣእምሮና ዝፈትሕ እግዚኣብሔር፣ ንልብና ዝፈትሕ እግዚኣብሔር፣ ንኣንደበትና ዝፈትሕ እግዚኣብሔር፣ ሃሌሉያ፣ ንኣእዳውና እውን ዝፈትሕ መንፈስካ እግዚኣብሔር፣ ሃሌሉያ። መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ካብ ልምዲ ኣውፅኣና እግዚኣብሔር፣ ካብ ሪቹዋል ኣውፅኣና እግዚኣብሔር፣ ካብ ናይ ሰንበት ሰባት ኣውፅኣና እግዚኣብሔር ኣምላኸይ። ዕለታዊ ንዓኻ ክንጸምኣካ እግዚኣብሔር፣ ኩሉ ግዜ ንዓኻ ክንደልየካ እግዚኣብሔር፣ ኩሉ ግዜ ሕብረትና ምሳኻ ክኸውን እግዚኣብሔር ኣምላኸይ። መንፈስ ቅዱስ ክትረድኣና ንጽሊ ኣለና። መንፈስ ቅዱስ ርድኣና። መንፈስ ቅዱስ ክወርደካ ሓይሊ እቲ ልዑል ከኣ ከጽለልኪ፣ እቲ ካባኸ ዝውለድ ከኣ ቅዱስ ወዲ ኣምላኽ ክስመ እዩ ከም ዝበለ ቃልካ፣ ኣብ ውሽጥና ዘሎ ዘውልድ መንፈስካ እግዚኣብሔር፣ ራእይና ዘውልድ መንፈስካ እግዚኣብሔር፣ ሃሌሉያ። ወኣምላኽ ብጀካኻ ኣምላኽ የብልናን ንብል ኣለና። ብጀካኻ መራሒ የብልናን እግዚኣብሔር። ብጀካኻ ዘጸናንዓና ዝፍውሰና ሓይሊ ዝህበና እግዚኣብሔር፣ ተስፋና ዝሐድስ ከም ዘየለ ንእመን ኣለና እግዚኣብሔር። ትማሊ ከም ዝሓለፍናያ ነዛ ኣብ ቅድሜና ዘላ ዓመት እውን እግዚኣብሔር ንዓኻ ንእመን ኣለና። ብኣኻ ክንሰግራ ኢና ንብል ኣለና እግዚኣብሔር ኣምላኸይ። ሃሌሉያ። መንፈስ ቅዱስ ተመስገን። ናይ ቃልካ ሓይሊ ግለጸልና እግዚኣብሔር። እግዚኣብሔር ቃልካ ቃል ሰብ ኣይኮነን እግዚኣብሔር፣ ቃል እቲ ህያው ኣምላኽ እሞን እግዚኣብሔር ኣምላኸይ፣ ንቃሉ ድማ እግዚኣብሔር ኣቦ ዝስዕብ ትእምርትን ተኣምራትን ኣጽንዖ ነበረ ከም ዝበለ ቃልካ እግዚኣብሔር ብሓይሊ መንፈስካ ከጸንዕ ኣብ መንጎና ኣብ ልባትና እግዚኣብሔር ቦታ ክረክብ እግዚኣብሔር ኣምላኽ ክትረድኣና፣ ከሳግረና፣ ከዕብየና እግዚኣብሔር ንጽሊ ኣለና። ግዜና ኩሉ እግዚኣብሔር ባረኽ። ብጎይታ ብኢየሱስ ክርስቶስ ያው ስም ኣሜን። እግዚኣብሔር ባርኩም። ሃሌሉያ። ክብረና ኣምላኽ ይኹን። ኢየሱስ ክርስቶስ ጎይታ እዩ። ከምቲ ሳሙኤል ዝበሎ ኣብ ቀዳማይ ሳሙኤል ምዕራፍ 6፣ እግዚኣብሔር ክሳዕ እዚ ረድኣና ኢሉ እግዚኣብሔር ኤቨን ኤዘር ኢልዎ። ኣምላኽ ይመስገን፣ ክብርን ጎይታ ይኹን። ስለዚ ነፍሲ ወከፍና ድማ ኣምላኽ ረዲእና፣ ክብርን ጎይታ ይኹን። ኣብዚኣ በጺሕና ኣለና፣ ክብርን ጎይታ ይኹን። ጽባሕ ድማ ናይ እግዚኣብሔር እያ፣ ክብርን ኣምላኽ ንኣምላኽ። ኣብ ኣምላኽ ተስፋ ንገብር፣ ኣብ ኣምላኽ ከኣ ንእመን፣ ከም ዘሳግረና ድማ ንኣምላኽ ንኣምኖ። እግዚኣብሔር ይባረኽ። ስለዚ ነፍሲ ወከፍና ተጼርና ኣምላኽ ይመስገን፣ ክብርን ጎይታ ይኹን። ኣብዚ በጺሕና እሞኒ፣ እዚ ድማ ምሕረት እግዚኣብሔር፣ እዚ ድማ ፍቕሪ እግዚኣብሔር፣ እዚ ድማ ሓለዋ እግዚኣብሔር፣ እዚ ድማ እቲ እግዚኣብሔር ኣብ ደቁ ዘለዎ ሰናይ ነገር እዩ። በዚ ድማ ስብሓት ንኣምላኽ ይኹን። እግዚኣብሔር ይባረኽ። ስብሓት ንኣብ፣ ስብሓት ለወልድ፣ ስብሓት ለመንፈስ ቅዱስ። ኣሜን። እወ፣ ኣምላኽ ይመስገን። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለዚ ናይ እግዚኣብሔር ቃል ኣምላኽ ይመስገን፣ እዚ ዓመት እዚ ዓመተ ምውሳኽ ኢልና ጀሚርና ኣለና። ዓመተ ምውሳኽ እዩ ኸዓ። ኣምላኽ ይባረኽ። እግዚኣብሔር ይመስገን። ኩሉ ግዜ ኣምላኽሲ ኣብ ሓሳብና ወይ ከዓ ሓሳብ ኣምላኽ ኣብ ህይወትና ኩሉ ግዜ ሰናይ እዩ። ክንዓቢ፣ ክንውስኽ፣ ክንበዝሕ፣ ክንባረኽ። ኣምላኽ ይመስገን። ናብቲ ንሱ ዝደልየና ክንምጠጥ፣ ክንበጽሕ እዩ እቲ ፍቓድ እግዚኣብሔር። እግዚኣብሔር ይባረኽ። ስለዚ እዚ ምውሳኽ ድማ ፍቓድ እግዚኣብሔር እዩ። ኣምላኽ ይመስገን። ክብሪ ንጎይታ ይኹን። ኣብ ነፍሲ ወከፍና ክንውስኽ ፍቓድ እግዚኣብሔር እዩ። ክብሪ ንጎይታ ይኹን። እግዚኣብሔር ይባረኽ። ስለዚ እግዚኣብሔር ይመስገን፣ ኣብዚ ደምደምናዮ ሓሳብሲ ብጣዕሚ ከመበገሲ ብኡ ጀሚርና ክንቅጽል ኢና። እግዚኣብሔር ይመስገን። ክብሪ ንኣምላኽ። እግዚኣብሔር ይባረኽ። ናይዞም ኣሕዋት እዚኣቶም ዝሓለፈ ወይ ከዓ ናይዛ ቤተ ክርስቲያን እዚኣ፣ ናይዛ ቀዳማይ ተሰሎንቄ ማለት እዩ፣ ናይ ተሰሎንቄ እቲ ባህ ደብል፣ ደስ ደብል፣ ኣምላኽ ይመስገን። ናይ ሰለስተ ሰንበት ወይ ከዓ ናይ ሰለስተ ሻባት ኣመንቲ፣ ሰለስተ ሰሙን ጳውሎስ ኣገልጊልዎምሲ ከምዚ ዓይነት ፍረ ዘለዎም ኣመንቲ ምዃኖምሲ ብጣዕሚ ይግረም ማለት እዩ። ብጣዕሚ ይግረም። ማለትሲ ንሪኦ ኣለና፣ ዘመንናሲ ጎይታ ተቐቢሉስ ንዑ ከተረድእ እትሕልፎ ዋጋ፣ ንዑ ከተረድእ እትሕልፎ ግዜ ቀሊል ኣይኮነን። ሰብ ናብታ ትኽክል ዝኾነት ፍቓድ ኣምላኽን ምርዳእን ክበጽሕሲ ግዜ ይወስድ። እዚኣቶም ግን ክንርኢ ከለና በቃ ብሰለስተ ሰንበት ከምዚ ዝበለ ኣመንቲ ወይ ከዓ ንብዙሓት ንበረኸት ኣብነት ዝኸውን ህይወት ክነብሩ ወይ ከዓ ጳውሎስ ከዓ ክምስክረሎም ከሎሲ ዝገርም ነገር እዩ። ኣምላኽ ይመስገን። እዚ ድማ ንዓይ ንዓኻትኩምን ይኹነልና። ኣምላኽ ይመስገን። ኣብ ስራሕና ኣርኣያ፣ ኣምላኽ ይመስገን። ኣብ ቤተሰብና ኣርኣያ፣ ኣብ ከባቢና ኣርኣያ፣ ኣብ ኣገልግሎትና ኣርኣያ እግዚኣብሔር ይመስገን ክንከውን ፍቓድ እግዚኣብሔር እዩ። እግዚኣብሔር ይባረኽ። ክብሪ ንጎይታ ይኹን። ስለዚ ከምዚ ይብለና፣ ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሓድሕድኩም ንምፍቓር ካብ ኣምላኽ ተምሂርኩም ኢኹም ትብል። ኣብዚኣ ብጣዕሚ ከስምረላ ደለ። ኣምላኽ ይመስገን። ካብ ኣምላኽ እተማህሩ፣ ክብሪ ንጎይታ ይኹን። ነቲ እተማሃርዎ ኣብ ግብሪ ዝገልጹ፣ ደቅኺ ካብ እግዚኣብሔር ተማሃሩ ክኾኑ እዮም እሞ ሰላም ደቅኺ ክበዝሕ እዩ ንብል። ኩሉ ግዜ ብዛዕባ ደቅና ክንጽሊ ከለና ኣምላኽ ይመስገን ደቅና ካብ እግዚኣብሔር መታን ክመሃሩ ንብል። ኣምላኽ ይመስገን። እዚኣቶም ድማ ካብ እግዚኣብሔር እተማሃሩ፣ ነቲ እተማሃርዎ ድማ እንታይ ዝገብሩ? ኣብ ባይታ ዝገልጹ ኣብነት ዝኾኑ ሰባት ነይሮም። ኣምላኽ ይመስገን። ስለዚ እናወሰኸ ዝኸይድ ሰብ እምበኣር እግዚኣብሔር ይመስገን ካብ እግዚኣብሔር እተማሃረ እዩ። ካብ ቃል እግዚኣብሔር እተማሃረ እዩ። ንቃል እግዚኣብሔር ዝጸምእ፣ ኩሉ ግዜ ዕለታዊ መግቡ እግዚኣብሔር ይመስገን ቃል ኣምላኽ ዝገብር፣ ነቲ ዘንበቦ ነቲ ተረድኦ ኸዓ ብግብሪ ዝገልጽ ሰብ እናወሰኸ ይኸይድ። ኣምላኽ ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። እዚ ድማ ነቶም ኣብ ዘሎ መቄዶንያ ብዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ ኣቱም ኣሕዋትና፣ ግና ክብል ከሎ ገለ ሓሳብ ኣለዎ ማለት እዩ። ኣምላኽ ይመስገን። ገና፣ ምኽንያት፣ ስለዚ ገለ ክብል ከሎ ሓድሽ ሓሳብ ጅምር ከም ዘሎ ርዱእ እዩ። ግናኸ እኹል ኣይኮነን እዚ። ኣምላኽ ይመስገን። እናወሰኽኩም ትኸዱ ኣለኹም። ኣምላኽ ይመስገን። ወይ ከዓ እቲ ፍቕርኹምን እምነትኩምን እቲ ሓድነትኩምን ኣርኣያ ይኸውን ኣሎ። እግዚኣብሔር ይባረኽ። ግናኸ ኣቱም ኣሕዋትና ኣዚኹም እናወሰኽኩም፣ ውሳኸ ጥራይ ደይኮነሲ ነቲ ዘለኩም ድማስ ኣዚኹም ክትውስኽሉ። ኣምላኽ ይመስገን። ክብሪ ንኣምላኽ። ብመዘምራን ኣዚና ንባረኽ ኣለና ምሽ? ኣምላኽ ይመስገን። ግን እዚ ደው ኣይብልኒ ወይ ከዓ በዚ ጥራይ ኣይዓግቡን እዮም። ኣምላኽ ይመስገን። እዚ ድማ እናወሰኽሉ ክኸዱ፣ እናበዝሐ ክኸይድ። ኣምላኽ ይመስገን። ኣብ ቅድሚ ኣምላኽ እግዚኣብሔር ይባረኽ ከም ዝግባእ እንዳቐረቡ ክኸዱ፣ ንዓና ድማ ንበረኸት እናኾኑ ክኸዱ። እግዚኣብሔር ይመስገን። እዚ ጥራይ እኹል ወይ ከዓ ኣብዚ ደው ዝበሃሎ ነገር ኣይኮነን። ህይወትሲ ኣምላኽ ይመስገን ክሳዕ ሕዚ በጺሐ እሞ ካብዚኣ ንላዕሊ ክሓልፍ ኣይክእል ኢልና ኣርባዕተ ነጥቢ እንገብረሉ ነገር ኣይኮነን። እንታይ ደኣ ክርስትና ዕለታዊ እናወሰካ እትኸዶ ህይወት እዩ። ስለዚ ኣሕዋተይ ኣዚኹም እናወሰኩም ኪዱ። ኣዚና እናወሰኽና ንኺድ። ኣዚኹም እናወሰኩም ኪዱ። ኣምላኽ ይመስገን። ዘለኩም ይብዛሕ ማለት ዘለኩም ጽቡቕ እዩ። ዘለና ብዙሕ ጽቡቕ ኣሎ። እግዚኣብሔር ይመስገን። ግን እዚ ኸዓ እናወሰኸ ክኸይድ፣ እናዓመረ ክኸይድ፣ እናገዘአ ክኸይድ፣ ጽልዋ እንዳገበረ ክኸይድ ኣምላኽ ይመስገን እዩ ዝብሎም ዘሎ ጳውሎስ። ስለዚ ኣቱም ኣሕዋትና ኣዚኹም እናወሰኩም ክትከዱ ንምዕደኩም ኣለና። ኣምላኽ ይመስገን። ክብሪ ንኣምላኽ። ንሕና እውን ዘለና ኣብ በቃ ጽቡቕ ደይብሉ ኣማኒ የለን ኣብ መንጎና። በቃ ኩልና ጽቡቕ ኣለና። ኣምላኽ ይመስገን። እቲ ዝዓበየ ጽባቐና ጎይታ የሱስ ክርስቶስ ኣብ ህይወትና ምህላው እዩ። ኣምላኽ ይመስገን። ክብሪ ንኣምላኽ። ድሕሪኡ ድማ በቲ ኣምላኽ ዝሃበና ጸጋ ድማ ኣብ ነፍሲ ወከፍ ገለ ድማ ነበርክት ንኸውን። እዚ ኸኣ ጽቡቕ እዩ። ኣምላኽ ይመስገን። ግን በዚ ኣየብቅዕ፣ እናወሰኸ፣ እናበረሀ፣ እናዓመረ ኣምላኽ ይመስገን ክኸይድ ፍቓድ እግዚኣብሔር እዩ። ኣዚኹም እናወሰኩም። ስለዚ ዘለኩም ጽቡቕ እናዓዘዘ እናበዝሐ ይኸይድ እዩ ዝብል ዘሎ። እግዚኣብሔር ይባረኽ። ንሕና እውን ከምኡ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ዓመትና ዓመተ ምውሳኽ እዩ። እግዚኣብሔር ይመስገን። ብኹሉ ነገር ክንውስኽ ፍቓድ ኣምላኽ እዩ። ብኹሉ ነገር ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ስለዚ ምውሳኽ ዕለታዊ ናብራና ይኹን። ሓንቲ መዓልቲ ክትወሃበና ኸላ ኣብ ዕድሜና ሓንቲ መዓልቲ እያ ትውስኽ ደላ። ኣምላኽ ይመስገን። ብኡ ድማ በቲ ኣምላኻዊ ነገር፣ መንፈሳዊ ነገር ከኣ ክንውስኽ ከኣ እዚ ፍቓድ እግዚኣብሔር እዩ። እግዚኣብሔር ይባረኽ። እቲ ክጎድል ዘለዎ ድማ ክጎድል። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ናይ እግዚኣብሔር ቃል ኣብ ኤፌሶን ምዕራፍ 4፣ ኩልና ኤፌሶን ምዕራፍ 4 ተመሳሳሊ ሓሳብ ኣሎ። ዓመትና ዓመተ ምውሳኽ እዩ። እግዚኣብሔር ይመስገን። እግዚኣብሔር ይባረኽ። እንዳዓበና እናወሰኽና ክንከይድ ፍቓድ እግዚኣብሔር እዩ። ኣምላኽ ይመስገን። ኣምላኽ ከኣ ክረድኣና እዩ። እቲ ዘዕቢ፣ እቲ ዝወስኽ ኣምላኽ እዩ። ኣምላኽ ይመስገን። ናትና ምእዛዝ ጥራይ እያ። እግዚኣብሔር ይመስገን። ኤፌሶን ምዕራፍ 4 ሓሳብ ንምትሓዝ ካብ 11 ብሓባር ነንብቦ። ኤፌሶን ምዕራፍ፣ መልእኽቲ ጳውሎስ ናብ ኤፌሶን ምዕራፍ 4 ካብ 11። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ብፍላይ ድማ እዛ እኹል ሰብኣይ ምውሳኽ ብጽሕና ማለት እዩ። ኣምላኽ ይመስገን። ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኣቶም ሃዋርያት፣ ገሊኣቶም ድማ ነቢያት፣ ገሊኣቶም ከኣ ወንጌላውያን፣ ገሊኦም እውን ጓሶትን መማህራንን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ምጥባር ሰብን ንፍሓስ ስሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ንፍቕሪ፣ እስከ ኩልና ብሓባር ንበል፣ ኣምላኽ ይመስገን። ንፍቕሪ ብሓቂ እንዳሰዓብና ናብቲ ርእሲ ዝኾነ ክርስቶስ ንዕበ። ኣምላኽ ይመስገን። ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ፣ ንወስኽ። ኣምላኽ ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ እታ ቀንዲ ሓሳበይ ኣምላኽ ይመስገን ምስ ምውሳኽ ስለ ዝኾነ ናብቲ ርእሲ ዝኾነ ክርስቶስ ንዕበ ኣዮ። ኣምላኽ ይመስገን። ግን ብዛዕባ እታ ፍቕርን ብዛዕባ እታ ሓቅን ከኣ ንእሽተይ ክንሓልፎ ንኽእል ኢና። እግዚኣብሔር ይባረኽ። ክብሪ ንኣምላኽ ይኹን። ብፍቕሪ ንሓቂ እናሰዓብና፣ ርእሲ ናይ ቤተ ክርስቲያን ክርስቶስ እዩ። ርእስና ክርስቶስ እዩ። ንሕና ድማ ኣካላት ኢና። ኣምላኽ ይመስገን። ወይ ከኣ ባዲ ኢና። እግዚኣብሔር ይመስገን። ክብሪ ንኣምላኽ። ነፍሲ ወከፍና ድማ ኣካላት። እግዚኣብሔር ይመስገን። ስለዚ እቲ ዕብየትናስ ናበይ ገጹ እዩ? ናብ ክርስቶስ እዩ። ኣምላኽ ይመስገን። ናብ ሰባት ኣይኮነን፣ ወይ ከኣ ምውድዳር ኣይኮነን። እዚ ሓይሽ እቲ ይበልጽ ምባል ኣይኮነን። መዐቀኒ ናይ ዕብየትና ክርስቶስ እዩ። ኣምላኽ ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እታ ፍቕሪ ትብል ፓስተር ዝሓለፈ ብዙሕ ገልጻ ነይሩ። ኣምላኽ ይመስገን። ኣብታ ፍቕሪ መደምደምታ ሕጊ ምዃና፣ ፍቕሪ መሰረታዊት ምዃና፣ ፍቕሪ ኣገዳሲት ምዃና ኣብ ህይወት ኣዝዩ ኣገዳሲ እዩ። ኣምላኽ ይመስገን። ስለዚ ብፍቕሪ ንሓቂ እናሰዓብና፣ ፍቕርን ሓቅን ሲ ክልቲአን እየን ዝኸዳ ማለት እዩ። ኣምላኽ ይመስገን። ናብ ዕብየት ክትከይድ ከለኻ እግዚኣብሔር ይመስገን። በይንኻ እንተፈሊኻያ፣ እታ ፍቕሪ ጥራይ እንተኢልካ፣ እታ ፍቕሪ ልምሉም ሰብ ክትገብረካ፣ ልምልምቲ ክትገብረክ ትኽእል እያ። ሓቂ ዘይብላ ወይ ከዓ ነቲ ሓቂ ክውል ኣቢልካስ ከይጉዳእ ገለ ኢልካ ንሰብ፣ እታ ፍቕሪ ጥራይ እታ ፍቕሪ ጥራይ ኣብ ቦታኣ ኣዝያ፣ ኣብ ግዜኣ ኣዝያ ኣገዳሲት እያ። ኣምላኽ ይመስገን። ፍቕርን ሓቅን ግን ኩሉ ግዜ ብሓደ እዩ ዝኸይድ። ሓደ ሓደ ግዜ ድማ ሓቂ ጥራይ ድማ፣ ኣምላኽ ይመስገን፣ ፍቕሪ ዘይብሉ ሓቂ ድማ በትሪ ክኸውን ይኽእል እዩ ማለት እዩ፣ ወይ ከዓ ዳህሲ ክኸውን ይኽእል እዩ። ነገር ግን ዝብል ዘሎ ጳውሎስ፣ እግዚኣብሔር ይመስገን፣ ብፍቕሪ ንሓቂ እናሰዓምና፣ ክልቲኣተን ሚዛናዊ ዝኾነ ነገር ማለት እዩ። ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ። ኣምላኽ ይመስገን፣ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ኣብዚ ጳውሎስ ብፍቕሪ ንሓቂ እናሰዓብና ክብል ከሎ፣ እቲ ሓቂ ምዝራብ ጥራይ ኣይኮነን። ሓቂ ምዝራብ ኣዝዩ ኣገዳሲ፣ መሰረታዊ፣ እግዚኣብሔር ይመስገን። ግን ካብኡ ሕልፍ ዝበለ ድማሲ ሓቀኛ ህይወት ምንባር፣ ሓቀኛ ዝኾነ ዘረባሲ እቲ ምንጩ ካብ ሓቀኛ ዝኾነ ህይወት እተበገሰ ክኸውን ከሎ እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ንሓቂሲ ኮምፕሮማይዝ ዘይገብር። ክብሪ ንጎይታ ይኹን። ብጣዕሚ ደስ ዝብል ቃል ኣብ ሳልሳይ ዮሃንስ ሓንቲ ቃል ኣንቢበ ክሓልፋ እየ። ኣምላኽ ይመስገን። ሳልሳይ ዮሃንስ፣ መልእኽቲ ዮሃንስ ማለት እዩ። ሳልሳይ መልእኽቲ ዮሃንስ ሓንቲ ምዕራፍ እያ ደላታ። ከምዚ ኢሉ ኣብታ ቁጽሪ 2፣ ኣታ ፍቁር፣ ከምቲ ነብስኻ ዝጠዓየት ብኹሉ ደሓን ክትህሉ ክትጥዕን እምነየልካ ኣለኹ። ንስኻ በቲ ሓቂ ትመላለስ ከም ዘለኻ፣ ኣሕዋት መጺኦም ስለታ ኣባኻ ዘላ ሓቂ ብምስካሮም ብዙሕ ተሓጎስኩ። ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝበልጽ ሓጎስ የብለይን ኢልዎ። ኣብቲ ሓቂ ከም ዘለኻን በቲ ሓቂ ድማ ትመላለስ ከም ዘለኻን ኣምላኽ ይመስገን። ኣብ ሓቅን ኣብ ሓቀኛ ህይወት ምምልላስን ኩሉ ግዜ ካብ ኣፍካ እውን ሓቂ ድወፅእ ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። እቲ ሓቂ ምዝራብ ኣዝዩ ኣገዳሲ እዩ፣ ግን እቲ ምንጪ መበገሲኡ ኣብ ሓቀኛ ህይወት ምምልላስ። እግዚኣብሔር ይመስገን እዩ ደስምዕ ማለት እዩ። እግዚኣብሔር ይባረኽ፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ የሱስ እንታይ ንግበር? ንዕበ። እዚ ንዕበ ድብል ድማ ናብ ማቹሪቲ ንብጻሕ፣ ንወስኽ ማለት እዩ። ኣምላኽ ይመስገን። ማቹር ንኹን ብፍልጠት፣ ብኹሉ፣ ብፍርሃት ኣምላኽ፣ ብፍቕሪ ኣምላኽ፣ ንኣምላኽ ብምእዛዝ፣ እግዚኣብሔር ይመስገን፣ ብፍረ መንፈስ ቅዱስ ማቹር ክትከውን፣ ክትዓቢ። ኣምላኽ ይመስገን፣ እግዚኣብሔር ይመስገን። ወይ ከዓ ብጽሕና፣ ወይ ከዓ ስብእና፣ ሰቢኡ ሰብኣይ ኮይኑ ንብል ምሽ? ዕድመ ኣዳም በጺሑ፣ ዕድመ ኣዳም በጺሓ ንብል። ናብ ብጽሕና፣ ካብቲ ዘለኻዮ ናይ ቁልዕነት ነገርሲ ትሓልፍ ኣለኻ ማለት እዩ። ኣምላኽ ይመስገን። ስለዚ ዕቤት ወይ ከዓ ምውሳኽ ማለት ብጽሕና፣ ኣምላኽ ይመስገን፣ ወይ ከዓ ስብእና ደስምዕ እዩ። እግዚኣብሔር ይባረኽ። ብፍላይ ከዓ ምስዚ መልእኽቲ ጳውሎስ ናይ ኤፌሶን ማለት እዩ። ስለዚ መዐቀኒ ዕቤትና ኣምላኽ ይመስገን ሰባት ኣይኮኑን። ማለት ኣብነት እትገብሮም ሰባት እኳ ክህልዉ ተኽእሎ እንተሎ፣ ከምቲ ጳውሎስ፣ ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ከዓ ንዓይ ምሰሉ ዝብል ዝበለ ማለት እዩ። ኣምላኽ ይመስገን ኣብነት ከዓ ዝኾነ፣ እቲ ህይወቱ፣ እቲ ኣገልግሎቱ፣ እቲ ናብርኡ ድማ ልክዕ ከምኡ ከም ዝኾነ ኣምላኽ ይመስገን። ግን ኣብ ሰባት ድኻም ኣሎ። ዜርካ ዜርካ ጳውሎስ ድኻም ክርከብ ናይ ግድን እዩ ማለት እዩ። ኣምላኽ ይመስገን። እቲ ድኻም ዘይብሉ፣ እቲ ምሉእ ዝኾነ ግን የሱስ ክርስቶስ ጥራይ እዩ። ናብ ክርስቶስ ንዕበ፣ ናብ ክርስቶስ ገጽና ኢና ንውሰኽ ማለት እዩ። ኣምላኽ ይመስገን። ናብኡ ገጽና ኢና እንዓቢ፣ ናብኡ ገጽና ኢና እንውስኽ። ኣምላኽ ይመስገን። ንሰባት ግን ሎሚ ዓብዮም በጺሖም ክትብሎም ትኽእል ኢኻ፣ ጽባሕ ግን ገለ ነገር ኣብ ህይወቶም ክትርኢ ተኽእሎ ኣሎ ማለት እዩ። ክትዕንቀፍ እውን ተኽእሎ ኣሎ። ኩሉ ግዜ ንክርስቶስ ዝጥምት ህይወት እንተለካ ግን ኣብ ክርስቶስ ምዕንቃፍ የለን። ኣምላኽ ይመስገን። ምውሳኽ እዩ ዘሎ። እግዚኣብሔር ይመስገን። ከመይ ገይረ ንዕኡ ክመስል ኢልካ ኢኻ እናወሰካ እትኸይድ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ እቲ ርእሲ ዝኾነ የሱስ ክርስቶስ ስለ ዝኾነ ናብቲ ርእሲ ገጽና ኢና እንምርሽ፣ ንዕኡ ኢና እንርኢ፣ ናብኡ ኢና እንዓቢ። ኣምላኽ ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ሓደ ግዜ ከም ምስክርነት ዝሓሰብክዎ ዝመጸኒሲ ከምዚ ብዛዕባ ሰባት ማለት እየ፣ ምናልባት ኣብ 2000 ከባቢ እቲ ሳልሳይ ወራር ዝወድኣሉ ገለ ከባቢ ካብ ድፋዕ ወፂናስ ኣብ ገለ ከተማታት ንምእታው ዕድል ስለ ዝረኸብና ንኣምላኽ ከነምልኽ ኣብ ቤት ኣምላኽ ሕጂ ብጣዕሚ ተሓጒስና ማለት እዩ። ብጣዕሚ ተሓጒስና። ጽምኣት ናይ ቤተ ክርስቲያን ነይርና፣ ጽምኣት ናይ ሕብረት ነይርና፣ ጽምኣት ናይ ናጽነት ብሓባር ኩንካ ናይ ምምላኽ ነይርና ማለት እዩ። ኣምላኽ ይመስገን። ስለዚ ኣብታ ዝነበርናያ ናይ ሰዓት ገለ ተጓዒዝካ ኢኻ ኣብቲ መኪና ዘለዎ ትኸይድ፣ ካብኡ ከዓ ብእግርኻ ተጓዒዝካ ትኸይድ ማለት እዩ። ስለዚ ኣብ ሓደ ቤተ ክርስቲያን ማለት ቤት ኣምላኽ ማለት እየ ምስ ከድና በቃ ተሓጒስና፣ ኣምላኽ ይመስገን። ስለዚ ሓደ ኣገልጋሊ፣ ሓደ ካብቶም ናይ መንግስቲ ሰራሕተኛታት ኣብታ ዓዲ ዝቕመጥ፣ ግን በቃ ደስ ኢልና ተሓጒስና ማለት እዩ። ተቐቢሎምና፣ ተቐቢልና እቲ ፕሮግራማት ክንሪኦ ጀሚርና፣ ሰንበት ሰንበት ድማ እናፍቀድና ክንከይድ ጀሚርና ማለት እዩ። ሕጂ ብጣዕሚ ተሓጒስና። እቲ ኣቀባብልኦም፣ እቲ ፕሮግራም ዝመርሕ ቃል ኣምላኽ ክምህረና፣ ሸር ክገብረና ከሎ፣ ወይ ሓፈሻዊ ህይወት ናይቲ ወዲ ሲ የሐጒስና ማለት እዩ። ደስ ኢልና። ሕጂ ሓደ ግዜ ግን ኣስተውዒልናሉ ማለት እዩ። ዋ፣ እዛ ሰበይቲ ደኣ ቤላ ኢልና ሓሲብና። እሱ ጥራይ ቤት ኣምላኽ ድመጽእ ሰበይቲ ቤላ ኢልና ሓሲብና ማለት እዩ። ሕጂ ክንሓስብ ጀሚርና። ፍቕሪ ኣምላኽ ኣሎ፣ ጽምኣት ኣሎ፣ ቅንዕና ኣሎ። ናይ ሓዳር ነገር ምንም ኣይንፈልጥን ኢና። ኣብ ሓዳር ድኸውን ነገር ብጀካ ሰብኣይ ኣብ ሰበይቱ በቃ መልኣኽ፣ እታ ሰበይቲ ድማ ኣንስተይቲ መልኣኽ ኮይና ይስማዓና። ንሕና ምንም ንፈልጦ ነገር የብልናን። ስለዚ እዋ፣ እዛ ሰበይቲ ኸ ደኣ ኣብዚ ቸርች ትመጽእ እንድያ፣ ኣይንሪኣን ኢና ገለ ንብሎ እሞ፣ ኖ፣ ኖ፣ ምኽንያት ገለ ገለ ነግረና። ሕጂ ንጸሊ ምስ ተሓዊ፣ እዋ፣ እስከ ደይ ነዛርቦ ገለ ኢልና፣ ቃል ኣምላኽ ኢና ንፈልጥ ንሕና፣ ካልእ እንፈልጦ ናይ ሓዳር ተመኩሮ የለን። ሕጂ ስማዕ እንዶ ኢልና፣ እዚኣ ከምዚ ተራ ነገርሲ ይኮነን ማለት ሲ፣ ስኻ እንዳመጽኻ ቤትካ ሰበይትኻ ደኻ ደይ ትመጽእ፣ ካልኦት ኣንስቲ ንርኢ ኣለና፣ እሳ ግን እንታይ ኮይና ደይ ትመጽእ ንብሎ። እዋ፣ ድኻማ ነግረና ማለት እዩ። ድኻም፣ እቲ ናታ ድኻምሲ ይነግረና፣ ዝን፣ ዝን፣ ዝን ኢሉ ይነግረና ማለት እዩ። ኦ፣ ዘረባ ሓደ ሰሚዕኻ ኣይትፍረድ እዩ ዝበሃል ባህሊ ቦታትና። ስለዚ እሞ ናብ ገዛኻ ክንመጽእ ሲ ትፈቕደልና ዲኻ ንብሎ ማለት እዩ። በዓልቲ ቤትካ ነዛርባ ኸዓ ንዓ ክንላለያ ኢልና ዘረባ ጥዒምና፣ መቸስ ኦኬ ይብለና፣ ንኸይድ። በቃ ምስ ከድና፣ ብጣዕሚ ሓዚንና ማለት እዩ። ብጣዕሚ ሓዚንና፣ ብሓጺሩ ሓዚንና ትሳ ትብለና። ድሓር ከኣ፣ ናይቲ ነገር ሰሚዕና፣ ኣወሃሂድና ነገራት ምስ ረኣና ብጣዕሚ ሓዚንና። ኣብ ሓዳርኪ ከም ዘሎ ድዩ ሰንቢድና ማለት እዩ። ሕጂ ረእይዎ፣ ንሕና ከም በጽሒ፣ ከም ኣገልጋሊ፣ በቃ ኣብ ቤቱ ንቤቱ ጥዑይ ገይሩ ዝኣሊ ኣብነት ዝኸውን ሰብ ጌርና ኢና ኣብቲ ልብና ሒዝናዮ። ምንም ንፈልጦ ነገር የብልናን። ኣብ ገዝኡ ግን ካልእ እዩ። ኣብ ቤቱ ግን ካልእ እዩ ማለት እዩ። ሕጂ እንታይ ክብል ደልየ? ንሰባሲ ንብጽሕና ኣብነት ክኾኑና ዝኽእሉ ብትኽክል ኣለዉ፣ ኣምላኽ ይመስገን። ግን ምልኣት የብሉ ናይ ሰብ ነገር። ክርስቶስ ጥራይ ጎደሎ ዘይብሉ፣ ኣምላኽ ይመስገን። ድሓር ክሰብከና ከሎ ኣብቲ ሰንበት ተኸናስ እቲ ልብና ዕጹው ከመይ ክኽፈት እሞ በቃ ልብና ዕጹው ኢሉ። ኤኒወይ፣ ቀሊል ነገር ኣይኮነን ማለት እዩ። ስለዚ ኣብነት ክኾነካ ኢልካ ወይ ከዓ ከም ኣብነት ከም ሞዴል ኢልካ ሒዝካዮ ዝጸናሕካ ሰብ ኣብቲ ቸርች ካልእ፣ ኣብቲ ቤቱ ከዓ ካልእ እንድሕር ኮይኑ ከቢድ ነገር እዩ፣ ዕንቅፋት እዩ ዝኾነካ ማለት እዩ። ሕጂ እንታይ ክብል ደልየ? ክርስቶስ እዩ ሞዴል ናይ ህይወትና። ኣምላኽ ይመስገን፣ ክብሪ ንኣምላኽ ይኹን። የሱስ ጥራይ እዩ ጎደሎ ዘይብሉ። የሱስ ጥራይ እዩ፣ ኣምላኽ ይመስገን፣ መዐቀኒ ናይ ኩሉ ዕቤትን ፍልጠትን። ኣምላኽ ይመስገን። ስለዚ ናበይ ንዕበይ ዝብለና ደሎ? ናብ ክርስቶስ ንዕበ። ኣምላኽ ይመስገን። ናብ ክርስቶስ ክንዓቢ እንተጀሚርና ድማ ኣምላኽ ይመስገን ውድድር የብሉን። ናብ ሰባት፣ ምስ ሰባት ሞዴል ጌርካ እንድሕር ክትከይድ ኮንካ ክትወዳደር ኢኻ ምስኦም። በጺሐዮ ኣሎ ምሲ ክትብል ኢኻ። ወይ እውን እሱ እውን ክውስኽ ወይ ከዓ ክጎድል እዩ። ንክርስቶስ ግን ኣምላኽ ይመስገን ኩሉ ግዜ እናወሰካ ደይብጻሕ ኣምላኽ ይመስገን። ኩሉ ግዜ ኸ ኣብነት ዝኾነ ህይወት ዘለዎ የሱስ እቲ መድሓኒ ጥራይ እዩ። ስለዚ ንሓቂ ብፍቕሪ እናሰዓብና ናበይ ንዕበ? ናብ ክርስቶስ ንዕበ። ናይ ህይወትና መዐቀኒ ንዕኡ ንግበሮ። ናይ ቃል ኣምላኽ መዐቀኒ ንዕኡ ንግበሮ። ናይ ኣገልግሎትና መዐቀኒ ንዕኡ ንግበሮ። ናይ ህይወትና መዐቀኒ ንዕኡ ንግበሮ። ኣምላኽ ይመስገን፣ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ንሓቂ ብፍቕሪ እናሰዓብና ናበይ ንዕበ? ናብ ክርስቶስ። እዚ ዓመት እዚ እምበኣር ናበይ ንዕበ? ናብ ክርስቶስ ንዕበ። ኣምላኽ ይመስገን፣ ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ናብ ክርስቶስ ክንዓቢ እንተጀሚርና ድማ ጸለውቲ ሰባት ኢና ንኸውን። ኣብ ስራሕኻ ትጸሎ ኣምላኽ ይመስገን። ኣብ ናብራኻ ትጸሉ እግዚኣብሔር ይባረኽ። ኣብ ኩሉ ነገርካ ክብርን ጎይታ ይኹን። ዕድል ትጥቀመሉ፣ ንስራሕኻ ከም ዕድል ትጥቀመሉ። ኣምላኽ መስገን፣ ክብርን ኣምላኽ። የሱስ ክርስቶስ ጎይታ እዩ። ሃሌሉያ። ንፍቕሪ ብሓቂ እንዳሰዓብና ናበይ ንዕበ? ናብቲ ርእሲ ዝኾነ ክርስቶስ የሱስ ንዕበ። እግዚኣብሔር ይመስገን። መዐቀኒ ናይ ዕቤት የሱስ ንሱ ስለ ዝኾነ ክብርን ጎይታ ይኹን። እሺ፣ ናብ ኤፌሶን ምዕራፍ 4 ንመለስ። እግዚኣብሔር ይመስገን። ናብታ ጀመርናያ። ጠንቂ ንኸይንዓቢ ጠንቂ ዝኾኑና ነገራት መቸስ ኣለዉ። ኣምላኽ ይመስገን። ዝሓለፈ እውን በሃል ከም ዝነበረ ክትዓቢ ከለኻሲ ልክዕ ከምዚ ጸልማት ናብ ህይወትና ጎይታ ምስ ተቐበልናሲ ኣምላኽ ይመስገን ናይ እግዚኣብሔር ብርሃን፣ ናይ እግዚኣብሔር ሓቂ፣ ናይ እግዚኣብሔር መንፈስ ኣብ ህይወትና ምስ ኣተወስ ነቲ ኣብ ውሽጥና ዝጸንሐ ጸልማት እንታይ ዝገብሮ? ግልህ እዩ ዘብሎ፣ ኣብርህ እዩ ዘብሎ። ኣምላኽ ይመስገን፣ ክብሪ ንኣምላኽ። ከምዚ በቃ ተዓጽዩ ዝጸንሐ ሰብ ወይ ከዓ ተኣሲሩ ዝጸንሐ እሞ ሕጂ ሓራይኻ ኢልካ ምስ ኣውጻእኻዮ ዝሕጎሶ ናጽነት ዝስምዖ ናይ እግዚኣብሔር ብርሃን ከዓ ልክዕ ከምኡ እዩ ዝኸውን ኣብ ህይወትና። ናይ ብሓቂ ንጎይታ ክንቅበል ከለና ሓቀኛ ዝኾነ ምቕባል፣ ሓቀኛ ዝኾነ ምርታዕ ኣብ ህይወት ክንገብር ክንውስን ከለና ናይ ግድን እዩ ፍልልይ ዘምጽእ ማለት እዩ። ኣምላኽ ይመስገን። ከምኡ ድማ ኣምላኽ ይመስገን ክንዓቢ ከለና ንኸይንዓቢ ከዓ ዝኽልክለና ነገራት ኣሎ። ክንዓቢ ብዛዕባ ክርስቶስ ክንሓስብ ከለና ወይ ከዓ ብዛዕባ ዕቤት፣ መንፈሳዊ ዕቤት ኣብ ህይወትና ክንሓስብ ከለና ሲ ዝዋግኣና ንኸይንዓቢ ብተፈላለየ መንገዲ ዝመጽእ ኣብ ህይወትና ክህሉ ባህርያዊ እዩ። ኣምላኽ ይመስገን፣ ባህርያዊ እዩ። እግዚኣብሔር ይባረኽ። ከምዚ ምጥጥ ኢልካ ክርስትናስ ምጥጥ ኢልካ ተዓብየ ነገር ኣይኮነን። ንኹሉ ቻለንጅ እናሰዓርካ፣ ንኹሉ ዝቃወመካ እናሰዓርካ፣ ንኹሉ ዝዋግኣካ እናሰዓርካ፣ ንኹሉ ዝኸበካ እናሰዓርካ ኢኻ ናብቲ ዕቤት እንዳሓለፍካ ትወፅእ። ከም መንገዲ ዕቤት ትጥቀመሉ ነቲ ኩነታት ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። ስለዚ ኣብ ህይወት ድማ ክንዓቢ እንድሕር ኮይንና፣ ናይ ብሓቂ ዕቤት ኣብ ህይወትና ክመጽእ እንድሕር ኮይኑ፣ ነቲ ጠንቂ ዘይዕብየና ከነለልዮ ኣዝዩ ኣገዳሲ እዩ። ንኸይዓቢ ከም ዝግባእ፣ ከምቲ ኣምላኽ ዝደልየኒ ደው ንኸይብልሲ ጠንቂ ዝኾነኒ እንታይ እዩ ምፍላጥ ብጣዕሚ መሰረታዊ እዩ። እግዚኣብሔር ይባረኽ። ስለዚ ጳውሎስ ኣብዚ ሓሳብ እዚ ክንርኢ ከለና ኣብዚ ኤፌሶን ምዕራፍ 4 ኣብ ጥቕሲ 14 ከምዚ ኢሉ ኣሎ፣ ድሕሪ ሕጂ ንሕና በቲ ካብቲ ምጥባር ሰብን ንፍሓስ ስሕተትን ዝኸውን ተንኮልን ዝመጽእን ናይ ትምህርቲ ኩሉ ንፋስ ኔው ነጀው እንድፍኣን እንኽብከብን ቆልዑ ምእንቲ ከይንኸውን ኢሉ ድሕሪኡ ናብቲ ሓሳቡ ይኣቱ ማለት እዩ። ኣምላኽ ይመስገን። ሕጂ ቆልዓ ኾንካ ምንባር ንባዕሉ ምኽንያት ንኸይትዓቢ ይገብረካ ማለት እዩ። ስለዚ ቆልዓ ከመዛዝን ኣይክእልን እዩ። ናይ ቆልዓ ጽቡቕ ነገር ኣለዎ። ኣብ ቃል ኣምላኽ ብግልጺ ክንርኢ ከለና ሲ ከምዚኣቶም እንተዘይኮንኩም ኢሉ ከም ኣብነት ንቆልዑ ጎይታ ከምጽኦም ከሎ በቲ ጽቡቕ ነገር ማለት እዩ። በቲ ሓደ ድማ በቲ ናይ ብጽሕና ነገር ክንርኢ ከለና ኸዓ ቆልዓ ከም ቆልዓ ክንከውን ከም ዘይብልና ንኣብነት ጳውሎስ ኣብ ቀዳማይ ቆሮንጦስ ምዕራፍ 13 ከምዚ ኢሉ ኣሎ፣ ቀደም ቆልዓ ነበርኩ፣ ከም ቆልዓ ድማ ሓሰብኩ፣ ከም ቆልዓ ድማ ተዛረብኩ፣ ሕጂ ግና ዓበኹ ኢሉ። ኣምላኽ ይመስገን። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ፣ ሰብኣይ ምስ ኮንኩ ግና እቲ ነገር ቆልዓ ሓደግክዎ ኢሉ። ኣምላኽ ይመስገን። ናይ ቁልዕነት ግዜ ነይሩ፣ ናይ ዕቤት ግዜ ድማ ነይሩ ማለት እዩ። ኣምላኽ ይመስገን። ስለዚ ቆልዓ እንታይ ዝኸውን ማለት እዩ? ተጸላዋይ ዝኸውን። እቲ ኔጋቲቭ ናይ ቆልዓ ወይ ከዓ እቲ ኣሉታዊ ነገር ናይ ቆልዓ ሲ ቆልዓ ተጸላዋይ፣ ተዓሻዋይ እዩ። ኣምላኽ ይመስገን። ስለዚ ጳውሎስ ድማ ኣብዚ ቅድሚ እቲ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ የሱስ ንዕበ ቅድሚ ምባልሲ ብትምህርቲ ኔው ነጀውን ንፋስን እንድፋእ ቆልዑ መታን ከይንኸውን። ኣምላኽ ይመስገን። ቆልዓ ናብዝን ናብትን እዩ ዝብል ከም ፔንዲለም ማለት እዩ። ኣምላኽ ይመስገን። ስለዚ ካብ ቆልዓ ክንወፅእ እግዚኣብሔር ይደልየና፣ ወይ ከዓ ናይ ቆልዓ ባህሪ እግዚኣብሔር ክንገድፎ ኣብ ህይወትና ይደሊ ማለት እዩ። እቲ ዝዓበየ ሎሚ በቃ ገዛእ ርእስና ንምምላኽ እንሽገረሉ እንታይ እንተኢልና፣ ንቓል ኣምላኽን ንጸሎትን ግዜና ዝበልዕ ሜድያ እዩ ብዓብዪ ማለት እዩ። ቆልዓ እንተሪእና ትስእ ክብልን ሪሞት ክሕዝን ሓንቲ እያ። እሳያታ ድሌቱ፣ እሳያታ ሃረርቱ፣ እሳታ ንዕኡ ተዘናግዖ ማለት እዩ። እዚ ሕጂ እቲ ቆልዓ ዋላ ማነጅ ክገብሮ እንተደልየ ክገብሮ ኣይክእልን እዩ፣ ቆልዓ ስለ ዝኾነ። ኣብ ህይወትና ድማ ኣምላኽ ይመስገን ግዜና ዝበልዕ ኣብቲ ትንታነ ብዙሕ ጳውሎስ ክዛረብ ከሎ ኣብዚ ንርኢ ኣለና። ኣምላኽ ይመስገን ግን ብዝሓሸ ወይ ከዓ ኣብ ዝበለጸ ኣብ ዘመንና ግን ክንቆጻጸረሉ እንኽእል፣ ናብ ዕቤት ክንሓልፈሉ፣ ናብ ዕቤት ክንሳገረሉ እንኽእል ግዜ እናሃለወ ከሎ ግን ከምቲ ቆልዓ ንግዚኡ ደይቆጻጸር ንግዜና ዝበልዕ ብዙሕ ነገራት እዩ ዘሎ፣ ናይ ሜድያ ነገር ማለት እዩ። ንኣምላኽ ከነመስግነሉ፣ ንኣምላኽ ክንጽልየሉ፣ ቃል ኣምላኽ ከነንብበሉ፣ ብዙሕ መንፈሳዊ ነገር ክንጥቀመሉ እንኽእል እንከሎ ረብሓ ዘይብሉ ዝረብሕ ዝሃንጽ ከም ዘሎ ርዱእ እዩ። ኣምላኽ ይመስገን። ግን ካብቲ ዘይጠቕመና ነገር እንታይ ክንገብር ኣለና? ክንሃድም፣ ክንጎድል ኣለና ማለት እዩ። ክትውስኽ እንተኾንካ ከተጉድል ኣለካ ኣብ ገለ። ኣምላኽ ይመስገን፣ ክብሪ ንኣምላኽ። ስለዚ በቲ ካብ ምጥባር ሰብን ንፍሓስ ስሕተትን ዝኸውን ተንኮል ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፍኣን እንኽብከብን ቆልዑ ምእንቲ ከይንኸውን። እቲ ኩሉ ንፋስን ኔው ነጀውን ዘብል በየን እዩ ዝመጽእ እንተኢልና፣ ብሜድያ እዩ ዝመጽእ መብዛሕትኡ ግዜ። ስለዚ እቲ ንኣምላኽ ዝግባእ ንኣምላኽ ክንህቦ፣ ኣምላኽ ይመስገን። ናብቲ ዘዕብየና፣ ናብቲ ናብ ክርስቶስ ዘገስግሰና፣ ኣምላኽ ይመስገን፣ ናብቲ ደወስኸና፣ ተጠቒምናሉ ድማ ሰላምን ዕረፍትን ድበና ኣብ ህይወትና፣ ሕልናና ዘይወቕሶ፣ ናብዚ ክንግስግስ፣ እቲ ግዜና ዝበልዕ ዘይጠቕመና፣ ካብ ጸጋ ኣምላኽ ዘጉድለና ኸዓ እንታይ ክንገብር? ክንቅንስ። ኣምላኽ ይመስገን። ክትዓቢ ከለኻ እንዳቐነስካ ኢኻ ትኸይድ። ከምቲ ኣቐዲመ ዝበልክዎ፣ ናይ እግዚኣብሔር ብርሃን ኣብ ልብና ምስ በርሀ፣ ናይ ጸልማት ሓይሊ ካብ ህይወትና እናተቐንጠጠ እዩ ዝኸይድ። ቦታ የብሉን። ኣምላኽ ይመስገን። ክብሪ ንኣምላኽ። ልክዕ ከምኡ ድማ እቲ ብትምህርቲ ኔው ነጀውን ዝመጽእ፣ እሞ ኸዓ ብሜድያ ዝመጽእ፣ እቲ ሓንቲ ክትጅምር፣ እቲ ሓንቲ ኸዓ ትውስኸካ፣ ነቲ ሓንቲ ከይበልካ፣ እቲ ሓንቲ ትመጸካ። ከምኡ ድማ መወዳእታ ሽዑ ባኮ መንፈሳዊ ነገር ከይሓዝካ፣ ሰላም ዘይብሉ፣ ዕርፍቲ ዘይብሉ ትኸውን ማለት እዩ። ስለዚ ነዚ ክንቅንስ፣ ናብ ዕብየት ክንሓልፍ፣ ኣምላኽ ይመስገን፣ ክብርን ጎይታ ይኹን። ስለዚ ጠንቂ ናይ ዘይምዕባይ ኣብ ዘመንና እንተኢልና፣ ኣምላኽ ይመስገን፣ እቲ ዝዓበየ በቃ እዚ እዩ። እቲ ዝዓበየ፣ ኣምላኽ ይመስገን። ካልእ ብዙሕ በዛ ሓሳብ እዚኣ ክሕዛ ስለ ዝደለኹ ጥራይ እየ። ኣምላኽ ይመስገን፣ ብዙሕ ክንዝርዝር ንኽእል ኢና። ካልእ ንኽንዓቢ ኸ ዝሕግዘና እንታይ እዩ? ኣብ ህይወትና ንኽንዓቢ፣ እንዳወሰኽና ክንከይድ፣ እንዳገዛእና ክንከይድ፣ እንዳበዛሕና ክንከይድ፣ እንዳፈረና ክንከይድ፣ ህይወትና እናጸለወት ክትከይድ፣ ብኡ መጠን ድማ ኣምላኽ ይመስገን፣ ጸጋ ኣምላኽ ኣብ ህይወትና ቦታ እናረኸበ ክኸይድ፣ ሰላምን ሓጎስን ዕረፍትን ዕጋበትን ድማ ኣብ ህይወትና እናመልአ ክኸይድ፣ ካብቲ ክንዓብየሉ ዝሕግዘና ሓደ ድማ ኣብ 16 ኣብዚ ሒዝናዮ ዘለና ሓሳብ፣ ብዘሎ እቲ ስጋ ብደገፍ እቲ መመላገግቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክሃንጽ ካብ ክርስቶስ እዩ ምዕባዩ ዝርከብ ይብለና። ኣምላኽ ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። እዚ ድማ ልክዕ ከምዚ ኣብ ኣካላትናሲ በቃ እቶም ሴላት ናቶም ዕዮ ኣለዎም፣ እቲ ትሹ ናቱ ዕዮ ኣለዎ፣ እቲ ኦርጋን ናቱ ዕዮ ኣለዎ፣ እቲ ሲስተም ናቱ ዕዮ ኣለዎ። ኩላቶም እዚኣቶም ድማ ነቲ ባዲ፣ ነቲ ኣካል እንታይ ገብሩ? የቕምዎ። ስለዚ ደኣቱ ድወፅእ፣ ዝሰምዕ፣ ዝርኢ፣ ዝምልስ ሰብ፣ ሙሉእ ሰብ ይፈጥሩ ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። ኣብቲ መንፈሳዊ ዓለም ድማ ብሓባር እንትኾንና ሕብረት ወይ ከዓ ሓድነት ኣዝዩ ኣገዳሲ እዩ። ኣምላኽ ይመስገን። ክትዓቢ ኣብ ዓለም እውን ሲ ዩኒቲ ኢዝ ፓወር። እወ፣ ብዘይ ሓድነት ዝኸውን ነገር የለን። ኣምላኽ ይመስገን። ኣብ ህይወት ድማ፣ ኣብ መንፈሳዊ ህይወት ኣምላኽ ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እንታይ የድሊ? ሓድነት ወይ ከዓ ሕብረት የድሊ። ከም ቤተ ክርስቲያን፣ ከም ክፍሊ ኣገልግሎታት፣ ከም ቤተሰብ ሰብኣይን ሰበይትን እኳ ምስ ደቅና፣ ኣብ ነፍሲ ወከፍሲ ሕብረትን ሓድነትን ኣዝዩ ኣገዳሲ እዩ ንዕቤት። ክብሪ ንኣምላኽ ይኹን። ስለዚ ጳውሎስ ኣብዚ እንታይ ይብል ኣሎ? እቲ መላገቢታሲ እናተኣሳሰረን እናተተሓሓዘን ኢሉ። ኣካላትና መለገባብታት ኣለዎ። ነፍሲ ወከፍ ተላጊቡ ምስ ሓደ እንታይ ይገብር ኣሎ? ይዓይ ኣሎ። ልቢ በይና እንተትወፅእ እንታይ ክትገብር ትኽእል? ኩሊት በይና እንተትወፅእ እንታይ ክትገብር ትኽእል? እንተዘይተላጊባ። ዓይኒ በይና እንተትወፅእ እንታይ ክትገብር ትኽእል? እዚ ኩሉ ጥቕሚ ከለዋ ማለት እዩ። እቲ ጥቕማ ግን ኣበይ እዩ እንተኢልና፣ ብሕብረት ምስ ተዓዪ እዩ፣ ብሓድነት ምስ ተዓዪ ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። ስለዚ ካብታ እንመርሓ ንእሽተይ ቤተሰብ ጀሚርና ምልጋብ ክህሉ፣ ኣምላኽ ይመስገን። ምልጋብ እንተሎ ምውሳኽ ኣሎ ማለት እዩ። ምትእስሳር እንተሎ ምውሳኽ ኣሎ ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። ስለዚ ሓደ ክቡር ነገር ኣብ ህይወት ክትረክብ ተኾንካ ድማ ክቡር ነገር ክትውፊ ኣለካ። ኣምላኽ ይመስገን። እሱ ድማ እቲ ነቲ ሕብረት ዘድሊ ነገር እንታይ ምግባር እዩ? ምኽፋል እዩ። ኣምላኽ ይመስገን። ዕቤት ብኸምኡ ኣይመጽእን እዩ። ምውሳኽ ብኸምኡ ኣይመጽእን እዩ። ኣምላኽ ይመስገን። ክቡር ስለ ዝኾነ ክቡር ነገር ሂብካ ኢኻ። ኣምላኽ ይመስገን። እንታይ ትገብሮ? ኣብ ህይወትካ ተምጽኦ። እግዚኣብሔር ይመስገን። ክብሪ ንኣምላኽ። እቲ ዕቤት ካብ ኣምላኽ እዩ። እቲ ዕቤት ካብ ጸጋ ኣምላኽ እዩ። ኣምላኽ ይመስገን። እግዚኣብሔር ኩሉ ግዜ ኣቫይላብል እዩ። ከዕብየና፣ ክውስኸና፣ ከብዝሓና፣ ከበርትዓና፣ ክሕድሰና እግዚኣብሔር ኩሉ ግዜ ድልው እዩ። ግን ኣብቲ ቦታና ክንህሉ፣ እግዚኣብሔር ክደልየና ከሎስ ኣብ ቦታና ክንጸንሕ ግን ናተይን ናታትኩምን ፍቓድ የድሊ ማለት እዩ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ንኽንዓቢ ዝሕግዘና ሓደ ሕብረትን ሓድነትን ምዃኑ ኢና ንርኢ ዘለና። ኣብ ሮሜ ምዕራፍ 12 ከምዚ ኢሉ ኣሎ ቃል እግዚኣብሔር። ሮሜ ምዕራፍ 12፣ 4ን 5ን። ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ ብዘሎ ኣካላት ከኣ ተግባሩ ሓደ ዘይኮነ። ረእይዎ ሕጂ፣ ተግባሩ እንታይ ዘይኮነ? ሓደ ኣይኮነ። ልቢ ናታ ስራሕ ኣለዋ፣ ዓይኒ ናቱ ስራሕ ኣለዎ፣ ኩሊት ናታ ስራሕ ኣለዋ፣ ካልእ ክፍሊ ኣካልና ድማ ነናቱ ዝኾነ ስራሕ ኣለዎ። ግን ኣብ ሓደ ክፍሊ ኣካል እዩ ዘሎ፣ ወይ ከኣ ኣብ ሓደ ስጋ እዩ ዘሎ። ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና። በብሓደ ግና ንሓድሕድና ኣካላት ኢና። በብሓደ ግና ንሓድሕድና እንታይ ኢና? ኣካላት ኢና። ኣምላኽ ይመስገን። ስለዚ እቲ ኣካላት እዩ ነቲ ስጋ እምበኣር ከም ዝግባእ ንኽዓዪ ወይ ከኣ ከም ዝግባእ ስርሑ ንኽገብር ንኽዓቢ እግዚኣብሔር ይመስገን ሓይሊ ዝኾኖ ወይ ከኣ ክውስኽ ከም ዘለዎ ዝገብሮ ማለት እዩ። እግዚኣብሔር ይመስገን። ስለዚ ካብ ውልቃዊ ህይወትና፣ ካብ ቤተሰብና፣ ካብ ክፍሊ ኣገልግሎትና ኣምላኽ ይመስገን፣ ነፍሲ ወከፍና ኣምላኽ ይመስገን ብዙሕ ጽቡቕ ነገር ኣሎ። ኣምላኽ ይመስገን ብዙሕ ጽቡቕ ኣሎ ኣብ መንጎና እግዚኣብሔር ዝገብሮ። እዚ ዘሎ ጽቡቕ ግን እንታይ ክኸውን? ኣዝዩ ክበዝሕ ኣምላኽ ይመስገን፣ ኣዝዩ ክጸሉ እግዚኣብሔር ይባረኽ። ካብዚኣ ውፅእ ክንብል ኣምላኽ ይመስገን፣ ክብሪ ንኣምላኽ። ንብዙሓት ከኣ ንበረኸት ክንከውን፣ ነዚኣ ጥራይ ኣይኮነን እግዚኣብሔር ዝጽበየና፣ ንብዙሓት ከኣ ንበረኸት ክንከውን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ክንዓቢ ከም ቤተ ክርስቲያን፣ ክንዓቢ ከም ሕብረት፣ ክንዓቢ ከም ክፍሊ ኣገልግሎታት ምልጋብ የድሊ፣ ሕብረት የድሊ፣ ሓድነት የድሊ። ኣምላኽ ይመስገን። እግዚኣብሔር ኣብቲ ሓድነት፣ ስላሴ ብምንታይ እዮም ስላሴ ኮይኖም? ብሓድነት እዩ። ኣምላኽ ይመስገን። እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ሓደ ኣምላኽ ኢና ንብል። ክብሪ ንኣምላኽ። ስለዚ ሕብረትና ሕብረት ኣቦን ወዲ መንፈስ ቅዱስን ይኹን ኣሕዋተይ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ክንዓቢ ዝሕግዘና እንተሎ ኣብ ህይወትና ሓድነትን ሕብረትን፣ እዚ ከዓ ዋጋ ድኽፍል እዩ። ሲምፕል ነገራይ ከም ዘይኮነ ርዳእኒ። ገዛእ ርእስኻ ምትሓት የድልየካ፣ ገዛእ ርእስኻ ምግዛእ የድልየካ፣ ገዛእ ርእስኻ ምእዛዝ የድልየካ፣ ገዛእ ርእስኻ ምምላኽ የድልየካ። ንሓውኻ ካብ ገዛእ ርእስኻ ኣብሊጽካ ምርኣይ የድልየካ። ኣምላኽ ይመስገን፣ ክብሪ ንኣምላኽ። ዋጋ የኽፍል እዩ፣ ግን ክቡር ስለ ዝኾነ ክቡር ነገር ከፊልና ከዓ ክቡር ነገር ንረክብ ማለት እዩ። ኣምላኽ ይመስገን። ኦኬ መዘምራን፣ ርድኢት ሓሳብ። እወ እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ካልእ ንኽንዓቢ ዝሕግዘና ኣብዚ እውን እቲ ኣካላት ድማ ነናቱ ተግባር ክገብር ከሎ ተግባሩ ኣምላኽ ይመስገን። ኣብዛ 6 ኣብዛ ሒዝናያ ዘለና ሮሜ 12 ካብ 6 ክሳዕ 8 ከምቲ ተዋህበና ጸጋ፣ እስከ ጸጋ ተዋሂብኒ ኣሎ ንበል። ብሓቂ እየ ዝብለኩም ዘለኹ፣ ጸጋ ኣምላኽ ደይብሉ ሰብ የለን። ናይ ብሓቂ ብክርስቶስ ዝደሓነ ጸጋ ደይብሉ ወይ ከዓ ውህበት ደይብሉ ኣብ መንጎና ብምንም ተኣምር ኮይኑ የለ። እግዚኣብሔር ይመስገን። ስለዚ ከምቲ ተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወና፣ በበይኑ ዝኾነ ውህበት ጸጋ ካብ ዝህልወና፣ ነፍሲ ወከፍና በበይኑ ዝኾነ ጸጋ ተዋሂብና ኣሎ። እቲ ጸጋ ሓደ እዩ፣ ግን ኣብ ነፍሲ ወከፍና ግን በበይኑ ኮይኑ ገይሩ ይመጽእ ማለት እዩ። ከምቲ ተዋህበና ጸጋ በበይኑ ዝኾነ ውህበት ካብ ዝህልወና፣ ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ንጽናዕ፣ ዝምህር እንተኾይኑ ብምምሃሩ ይጽናዕ፣ ማዕዲ እንተኾይኑ ብማዕዱ፣ ዝህብ ተገር ይሃብ፣ መራሒ እንተኾይኑ ብትግሃት ይምራሕ። እዚ እቲ ዝድንግጽ እውን ብሓጎስ ይደንግጽ። ፍቕሪ ብዘይግብዝና ትኹን፣ ንሳ እውን ኣገዳሲት እያ ምስኡ ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። ረእይዎ ሕጂ እግዚኣብሔር በዓል ጸጋ ስለ ዝኾነሲ ካብቲ ዓቢ ካብቲ ብዙሕ ጸጉኡስ ኣብ ነፍሲ ወከፍና እንታይ ይገብር? ጸጋ ይህበና። ግን ነፍሲ ወከፍ ሰብ በበቲ ተዋህቦ ጸጋ ክዓዩ ከሎ፣ ነፍሲ ወከፍ ሰብ በበቲ ኣምላኽ ዝሃቦ ክሰርሕ ከሎ፣ ነፍሲ ወከፍ ሰብ በበቲ ተዋህቦ ክጎይ ከሎ፣ እሙን ክኸውን ከሎ፣ ናበይ ገጽና ኢና ንዓቢ? ናብ ክርስቶስ ንዓቢ። ኣምላኽ ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሃሌሉያ። ስለዚ ተጻወቶ ኩዕሶ እንተሪእና ኣብነት ተወሲድና፣ ብዙሓት ኩዕሶ ትፈትዉ ከም ዘለኹም ስለ ዝፈለጥኩ እየ። ኣምላኽ ይመስገን፣ ኣነ ብጣዕሚ እየ ዝፈቱ። ሕጂ ስቕ ኢሎም ዳ ዓወት ኣምጽኡ ኢልኩም ተኣስቡ፣ ኣርሰናል ንበል፣ ማንቸስተር ዩናይትድ ንበል፣ ባርሴሎና ንበል፣ ስቕ ኢሎም ዶ ዋንጫ ይረኽቡ ኢልኩም ትሓስቡ? ኣይንሓስብ ኢና፣ ኣየምጽኡን እዮም። ግን ናይ ነፍሲ ወከፍ ሰብ ተራ ኣሎ። ናይ ነፍሲ ወከፍ ጸወታ ኣሎ። እቲ ሓደ ነቲ ሓደ እንታይ ይገብሮ? ይቐብሎ። እቲ ሓደ ኸዓ ነቲ ሓደ ይቐብሎ። እቲ ሓደ ኸዓ ነቲ ሓደ ይቐብሎ። ሽዑ ኸዓ ኣበይ ትበጽሕ? ኣብቲ ጎል፣ ኣብቲ ማዕጾ ትበጽሕ ማለት እዩ። ኣብ መወዳእታ እቲ ሓደ ሰብ ኣይኮነን ዝጽዋዕ። ኣርሰናል፣ ማንቸስተር፣ ባርሴሎና ወስኹለይ ኢሎም ኣምላኽ ይመስገን ይጽዋዕ። በቃ ዋንጫ ይወስዱ። ዋላ ዋንጫ ተደይወስዱ ሲ በቃ ነቲ ክብሮም ይሕዝዎ ማለት እዩ። ሚዛኖም ኣብቲ ዓመት እዚ ኣብቲ ግቡእ ስታንዳርድ ናቶም ይበጽሑ ማለት እዩ። ኣብ ቤት እግዚኣብሔር ድማ ከምኡ ኣሎ ማለት እዩ። እቲ ሓደ ዝጎደሎ እቲ ሓደ ይምልእ፣ እቲ ሓደ ዝጎደሎ እቲ ሓደ ይምልእ። ጎደሎ ክትርኢ ከለኻ እስኻ ክትምላእ ስለ ዘለካ ጥራይ እዩ። በቃ ኣምላኽ ጎደሎ ከርእየና ከሎ ኖ እዚኣ ናተያ ማለት እዩ ክንሓስብ ኣለና። ምክንያቱ ህይወት ከምኡ፣ ኣገልግሎት ከምኡ እዩ፣ ናይ ሕብረት ዕዮ ከምኡ እዩ። ተመላሊእኻ ዝኽየድ እዩ። ሓደ ሰብ ዝረኣየሉ ኣይኮነን። ኣምላኽ ይመስገን፣ ክብሪ ንኣምላኽ። ኣርሰናል ክትዕወት ኮላ ኣርሰናል እያ ትጽዋዕ። ማንቸስተር ክትዕወት ኮላ ማንቸስተር እያ ትጽዋዕ። ኣብ ማእኸል እኮ ከዋኽብቲ እንተለዉ ግን እቲ ዓወት ናይ ጋንታ እዩ። ኣምላኽ ይመስገን፣ ክብሪ ንኣምላኽ። ኣብዚ ዓመት እዚ ድማ ጋንታና ክትዕወት፣ ኣብዚ ዓመት ድማ ኣምላኽ ይመስገን ቤተ ክርስቲያን ከም ቤተ ክርስቲያን ኣምላኽ ይመስገን ቤተ ክርስቲያን ተዓዊታ ማለት መንግስቲ ኣምላኽ ደፊኣ ሓይላ ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ እቲ ሓደ ነቲ ሓደ ይቕብል፣ እቲ ሓደ ነቲ ሓደ ይጎይ፣ እቲ ሓደ ነቲ ሓደ በቃ ከመይ ገይሮም ዓወት ክዕወቱ፣ ከመይ ገይሮም ሸቶ ከብጽሑ፣ ከመይ ገይሮም እታ ክብሮም ክዕቅቡ፣ ከመይ ገይሮም ኣብ መወዳእታ ክበጽሑ ይጽዕሩ ማለት እዩ። ኣምላኽ ይመስገን። ፍረ ጻዕሮም ከኣ ኣብ መወዳእታ ይረኽቡ። ንጻድቕ ፍረ ግብሩ ክበልዕ እሞ እንታይ በልዎ? በቃ ግን ፍረ ግብሩ ፍረ ጻዕሩ እዩ። ኣምላኽ ይመስገን። ክርህጽ ኣለዎ፣ ክጎይ ኣለዎ። ኣምላኽ ይመስገን። ሳምቲንግ ዝገብሮ ነገር ኣለዎ። ዓወት ብብዙሕ ዋጋ ምኽፋል እዩ ድመጽእ ማለት እዩ። እግዚኣብሔር ይባረኽ፣ ክብሪ ንኣምላኽ። ስለዚ ዓመተ ምውሳኽ ክንብል ከለና ድማ ኣነ ንስኻትኩምን እነበርክቶ ብሓባር ኣምላኽ ይመስገን ኣለና። ብሓባር ድማ እግዚኣብሔር ክሳዕ እዚ ኣብጺሕና ንብል ንዓመታ ድማ ኣምላኽ ይመስገን፣ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ነፍሲ ወከፍ ክፍለ ኣገልግሎት ወይ ከዓ ነፍሲ ወከፍ ኣካልሲ ግብሩ ይገብር። ግብሩ ክገብር ከሎ በቃ ልቢ ናታ ክሰርሕ ከላ፣ ኩሊት ናታ ክሰርሕ ከላ፣ እቲ ሓደ ናቱ ክሰርሕ ከሎሲ እቲ ኣካል ጥዕና ዘለዎ ኣካል ይኸውን ማለት እዩ። እወ በቃ ሓሚመ ከምዚ ኮይነ ገለ እንብል እኮ ገለ ክፋል ናይ ኣካላትና ስለ ዝጉዳእ እዩ። ካብ ስራሕ ወፃኢ ስለ ዝኸውን እኮ እዩ። ንብዘሎ ኣካልና ድማ ንብዘሎ ስጋና እንታይ ይገብሮ? ይትንክፎ ማለት እዩ። ሎሚ ዓመት ግን ጥዕና ይኹን። ጥዕና እውጅ ኣለኹ፣ ኣምላኽ ይመስገን። ጥዕና እውጅ ኣለኹ ብጎይታ ብየሱስ ስም። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ጥዕና ዘለዎ ሕብረት፣ ጥዕና ዘለዎ ሕብረተሰብ፣ ጥዕና ዘለዎ ቤተሰብ፣ ጥዕና ዘለዎ ወዲ፣ ጥዕና ዘለዎ ጓል፣ ጥዕና ዘለዎ ኣቦ፣ ጥዕና ዘለዎ ኣደ። ኣምላኽ ይመስገን፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ስለዚ ንኽንዓቢ ዝሕግዙና ሕብረት ወይ ሓድነት ኣምላኽ ይመስገን። ኣብቲ ሕብረት ኣብቲ ሓድነት ድማ ነፍሲ ወከፍ እንታይ ክገብር? ነናቱ ክዓዪ ኣምላኽ ይመስገን። ነናቱ ክዓዪ ከሎ ምጉናጽ የለን። ነናትካ ተሰሪሕካ በቃ ሰላም ኢኻ ትነብር። ኣምላኽ ይመስገን፣ ክብሪ ንኣምላኽ። ኣብ መወዳእታ ድማ ዕብየት ይኸውን። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ በዛ ዓመት፣ እዛ ዓመትና እዚ እንታይ እዩ? ዓመት ምውሳኽና እዩ። ኣምላኽ ይመስገን። ብሓድነት እንውስኸሉ፣ በበቲ ተጸዋዕናሉ ድማ እንውስኸሉ፣ ኣምላኽ ይመስገን። መንግስቲ ኣምላኽ ድማ እትሰፍሓሉ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ስለዚ እዚ ዓመት እዚ ዓመተ ምውሳኽካ እዩ። እዚ ዓመት እዚ ዓመተ ምውሳኽኪ እዩ። እዚ ዓመት እዚ ዓመተ ምውሳኽና እዩ። እዚ ዓመት እዚ ዓመተ ምጥሓስና እዩ። እግዚኣብሔር ይመስገን፣ ክብሪ ንኣምላኽ። ምብዛሕና እዩ። እግዚኣብሔር ይመስገን፣ ክብሪ ንኣምላኽ። ኤርምያስ ከምዚ ኢልዎም፣ ብጣዕሚ ዝገርም ቃል እዩ። ትንቢት ኤርምያስ 29 ኣብ ቁጽሪ 6ን 7ን፣ ነቶም ኣብ ምርኮ ዘለዉ እኮ እዩ፣ ተማሪኾም ዝነብዑ ዝበኽዩ ዘለዉ ካብ የሩሳሌምሲ ብብዙሕ መከራ፣ ብብዙሕ ጥፍኣት፣ ብብዙሕ ክሳራ ናብ ባቢሎን ዝኸዱሲ ከምዚ ኢልዎም። ኣምላኽ ይመስገን። ትንቢት ኤርምያስ ምዕራፍ 29 6ን 9ን፣ ኣንስቲ ኣእትዉ፣ ኣወዳትን ውለዱ፣ ኣወዳትን ኣዋልድን ውለዱ፣ ነወዳትኩምን ነዋልድኩም ከኣ ኣተኣታትዉ፣ ንሳቶም ድማ ኣወዳትን ኣዋልድን ይውለዱ። ኣብቲ ዘለኹሞ ብዙሕ እምበር እንታይ ትግበሩ? ኣይትውሓዱ። ኣምላኽ ይመስገን። ኣብቲ ዘለኹሞ ብዙሕ እምበር እንታይ ግበሩ? ኣይትውሓዱ። ኣቱም መንእሰያት ተመርዓዉ። ኣምላኽ ይመስገን። ኣቱን ኣዋልድ ከኣ ተመርዓዋ። ክብሪ ንኣምላኽ ይኹን። እግዚኣብሔር ይመስገን። ብኡ ድማ ምፍራይ ይኸውን፣ ብኡ ድማ ምብዛሕ ይኸውን። ኣምላኽ ይመስገን። ኣብቲ ዘለኹሞ ብዙሕ እምበር እንታይ ትግበሩ? ኣይትውሓዱ። ኣምላኽ ይመስገን። ኣብ ስራሕኹም ኣሕዋተይ ኣይትውሓዱ። ኣብ ናብራኹም ኣይትውሓዱ። ኣምላኽ ይመስገን። ብዙሑ ህይወትኩም ዝጸሉ ይኹን፣ ኣገልግሎትኩም ዝጸሉ ይኹን። ኣምላኽ ይመስገን። ክብሪ ንኣምላኽ ይኹን። ኣገልግሎት ናይ ሰንበት ጥራይ ኣይኮነን። ኣምላኽ ይመስገን። ሰሙን ሙሉእ ሜዳ ኣለና። እግዚኣብሔር ይባረኽ። ሰሙን ሙሉእ ነገልግል በብዘለናዮ። በብዘለናዮ ንብዛሕ። እግዚኣብሔር ይመስገን። በብዘለናዮ ንሸረፍ። በብዘለናዮ እግዚኣብሔር ይመስገን ጽልዋና ኣብ ሰባት እግዚኣብሔር ይመስገን ነሕልፍ። ኣብቲ ዘለኹሞ ብዝሑ፣ ኣብቲ ዘለኻዮ ብዛሕ ሓወይ፣ ኣብቲ ዘለኽዮ ብዝሒ ሓብተይ፣ ኣብቲ ዘለናዮ ከም ህዝቢ ኣምላኽ ንብዛሕ ኣይንውሓድ። እግዚኣብሔር ይመስገን። ክብሪ ንኣምላኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃለሉያ። ስለዚ ዓላማ እግዚኣብሔር ኣብ ህይወትና ክንበዝሕ እዩ። ዓላማ እግዚኣብሔር ኣብ ህይወትና ክንውስኽ እዩ። ዓላማ እግዚኣብሔር ኣብ ህይወትና እናወሰኽና ክንከይድ እዩ። ኣምላኽ ይመስገን፣ እግዚኣብሔር ይመስገን። ካብ ቁልዕነት ወፂና ናብ እኹል ሰብኣይ ክንሰጋገር፣ ናብ ክርስቶስ ክንዓቢ፣ ናብ ምልኣት ገጽና ክንግስግስ እዩ። እግዚኣብሔር ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። እስኪ ካብ ዘለናዮ ተንሲእና ንኣምላኽ ክነመስግኖ ኢና። እግዚኣብሔር ይመስገን። ሃሌሉያ። እስከ ንጎይታ ነመስግን ኣሕዋተይ። ሃሌሉያ። ኣጆኹም ኣሕዋተይ፣ ኣምላኽ ይመስገን። ብሩህ መጻኢ ኣለካ ሓወይ፣ ብሩህ መጻኢ ኣለካ ሓፍተይ፣ ብሩህ መጻኢ ኣለና ከም ህዝቢ ኣምላኽ። ኣምላኽ ይመስገን፣ እንፈርሖ የብልናን። ክብሪ ንኣምላኽ፣ ንኣምላኽ ኢና ንፈርሕ። እግዚኣብሔር ይመስገን። ሃሌሉያ። ብሩህ መጻኢ፣ ኣምላኽ ይመስገን። ብሩህ ዓመት እዩ እዚ ዓመት እዚ፣ እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ከም ሰባት ትሓልፎ ነገር ክህሉ እዩ፣ እግዚኣብሔር ይመስገን። ከም ሰባት እናሓልፎ ነገር ክህሉ እዩ። ንዑ እንዳጠሓስና፣ ንዑ እናሰገርና፣ ንዑ እንዳሓለፍና ግን ኣምላኽ ይመስገን ናብቲ እግዚኣብሔር ዝጸዋዓና ንሓልፍ፣ ናብቲ እግዚኣብሔር ዝጸዋዓና ንሰግር። ካብ ዕቤት ናብ ዕቤት፣ ካብ ብዝሒ ናብ ብዝሒ፣ ካብ ምውሳኽ ናብ ምውሳኽ። ኣምላኽ ይመስገን፣ ካብ ጸጋ ናብ ጸጋ። ሃሌሉያ። ስለዚ ተስፋ ኣሎ ኣሕዋተይ፣ ተስፋ ኣሎ ህዝቢ ኣምላኽ፣ ተስፋ ኣሎ ኣቦይ፣ ተስፋ ኣሎ ኣደይ፣ ተስፋ ኣለኪ ሓፍተይ፣ ተስፋ ኣለኪ ሓወይ። ሃሌሉያ። ተስፋ ኣለና ከም ህዝቢ ኣምላኽ። እዚ ዓመት፣ እዚ ዓመት ተስፋ እዩ፣ ዓመት ምውሳኽና እዩ። ኣምላኽ ይመስገን። ሃሌሉያ። ደስግር ጸጋ ኣሎ፣ ደሕልፍ ጸጋ ኣሎ። ሃሌሉያ፣ ሃሌሉያ። መሳገሪ ክንገብሮ ኢና ቻለንጅ እንተመጸውን። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ፣ ይውስኽ። ኣምላኽ ይመስገን። ንቁመት ንላዕሊ ናብ ክርስቶስ ገጹ። እቶም ኣብ ቤት እግዚኣብሔር እተተኽሉ ኣብ ኣጸድ ኣምላኽና ይለምዑ። እግዚኣብሔር ጻድቕ ምዃኑ ምእንቲ ከውርዩስ ብእርግናኦም ድማ ይፈርዩ፣ ይረውዩ፣ ይለምዑን። እግዚኣብሔር ከውሐይ እዩ፣ ኣብኡን ዓመጻ የልቦን። ኣምላኽ ይመስገን። ሃሌሉያ። ብእርግናኦም ይፈርዩ፣ ይረውዩ፣ ይበዝሑ፣ ይዕምሩ፣ ይውስኹ። እግዚኣብሔር ይመስገን። ሃሌሉያ። ዓመተ ምውሳኽ፣ ዓመተ ምስጋር፣ ዓመተ ምጥሓስ። ኣምላኽ ይመስገን። ሃሌሉያ። ዓመተ ምዕባይ። ኣምላኽ ይመስገን። ናብ ክርስቶስ ምዕባይ። ሃሌሉያ። ክብሪ ንኣምላኽ ይኹን። ቅድሚ ምጽላይ እግዚኣብሔር ይመስገን ንጎይታ የሱስ ክርስቶስ ከም ግሊ መድሓኒኡ ዘይተቐበለ ሰብ ኣብ መንጎና እንተሎ እሞ ድማ ክቕበል ዝደሊ ነዚ ብሩኽ ዝኾነ መድሓኒ ዓለም ነቲ ኣብ መስቀል እተሰቕለ ስሌኻን ስለይን ስለ ነፍሲ ወከፍና ድማ ደሙ ከፊሉ ብኡ ኸኣ ዝዓደገና ናይ ዘለኣለም ህይወት ዳሃበና መድሂነ ዓለም ክቕበል ዝደሊ ሰብ እንተሎ ኣብ መንጎና ሞይቱ ናበይ ከም ዝኸይድ ዘይፈልጥ ሕጂ ካብዚኣ ውፅእ ምስ በልካ እንተትመውት ናበይ ከም ትኸይድ ዘይትፈልጥ ሰብ እንተለኻ ናይ ህይወት መድሓኒ ዝኾነ ናይ ህይወት መድሕን ዝኾነ ኢየሱስ ክርስቶስ የእዳዉ ዘርጊሑ ይጽበየካ ኣሎ። ስለዚ ነዚ ብሩኽ ዝኾነ ጎይታ ነዚ መድሓኒ ዓለም ክትቅበሎ ኣብ ህይወትካ ክትቅበሎ ኣብ ህይወትካ ክትእመኖ ብኸናፍርካ ኣእዳዉ ዘርጊሑ ይጽበየካ ኣሎ። ሰብ ብልቡ ይኣምን ብኣፉ ተዛሪቡ ድማ ይጸድቕ ከም ዝበለ ብልብኻ ክትኣምኖ ብኣፍካ ድማ መስኪርካ ድማ ኣምላኽ መስገን ክድሕን እግዚኣብሔር ይጽበየካ ኣሎ ሓወይ፣ እግዚኣብሔር ይጽበየካ ኣሎ ሓብተይ። እግዚኣብሔር ዕድመ ሂብካ፣ እግዚኣብሔር ጥዕና ሂብካ፣ እግዚኣብሔር ብዕላማ እዩ ናብዚ ቦታ ዝምጽእካ ወይ ከዓ ብዕላማ እዩ ነዚ ቃል እዚ ክሰምዖ እግዚኣብሔር ጌርካ። ስለዚ ነዚ መድሓኒ ዓለም ጎይታ ክትቅበሎ እግዚኣብሔር ይጽበየካ ኣሎ። ስለዚ ምናልባት ኣብ መንጎና ጋሻ እንተሎ ንጎይታ ዘይተቐበለ የእዳዊ የርእየኒ እሞ ክጽሊ ጥራይ፣ ክንጽሊ ጥራይ ንኣምላኽ መስገን። ከተምልጥ ካብቲ ናይ ዘለኣለም ሓዊ፣ ካብቲ ናይ ዘለኣለም ገሃነም፣ ካብቲ ምስ ኣተኻ ዘይትምለሰሉ ሕጂ ናይ ምምላስ ዕድል ኣለካ ሓወይ ሓፍተይ። እንተሞትካ ግን ዕድል የለን። ዕድልካ ናይ ዘለኣለም ገሃነም ጥራይ እዩ። ስለዚ ምናልባት ኣብ መንጎና ፈቓደኛ ዝኾነ ሰብ እንተሎ፣ እዚ ክቡር ዝኾነ ጻውዒት ጽዋዕ ኣለኹ። ሎሚ ክትሓፍር ትኽእል ኢኻ፣ ጽባሕ ግን ኣብ ቅድሚ ኣምላኽን መላእኽቲ ኣምላኽን ኢኻ ክትፍረድ። ስለዚ መታን ከምኡ ከይከውን ሎሚ ኣብ ቅድሚ ህዝቢ ኣምላኽ እተኣመነኒ፣ ኣነ ኸኣ ኣብ ቅድሚ መላእኽተይ ክእመኖ እየ ይብል ቃል እግዚኣብሔር። ጎይታ ዘይተቐበለ እንተሎ፣ ፕሊስ፣ ኣእዳዊ የልዕል። እሺ፣ ብጎይታ ኢና ኩልና ማለት እዩ። ስለዚ ኣሕዋተይ፣ ዓመተ ምውሳኽ ስለ ዝኾነ እዛ ዓመት እዚ፣ እስከ ንሕሰብ፣ እግዚኣብሔር ይመስገን። ኣብ ስራሕና ንመስክር ሰባት፣ ኣብ ስራሕና ንሰባት ሼር ንግበሮ ንጎይታ። ነማቕል፣ ክቡር ዝኾነ ምምቓል ኣምላኽ ይመስገን፣ ገንዘብ ኣይኮነን፣ ካልእ ኣይኮነን፣ ኣምላኽ ይመስገን። በቃ እቲ ጣዕምካዮ ህይወት ክርስቶስ ጥዑም እዩ፣ ኣብ ክርስቶስ ህይወት ኣሎ፣ ብኻ ናይ ዘለኣለም ተስፋ ኣሎ ኢልካ ንሰባት ምልላይ እሞኒ፣ እዚ ሓደራ እዚ ኣብዛ ዓመት እዚ ኣሕዋተይ ኣይንረስዓዮ። በቃ ኣምላኽ ዓመተ ምውሳኽ ከበለና፣ ኣብ ህይወትና ክንውስኽ፣ ብቁጽሪ ድማ ክንውስኽ። ኣምላኽ ይመስገን። እግዚኣብሔር ባርኩም። ኢየሱስ ጎይታ እዩ። እግዚኣብሔር ስለ ቅዱስ ቃሉ ይባረኽ። ነቲ ዝምዕደና ኣምላኽና ንባርኮን ነመስግኖን። እግዚኣብሔር ይባረኽ። ስለ ቃል እግዚኣብሔር፣ እግዚኣብሔር ይባረኽ። ሓውና ድማ ጎይታ የሱስ ክርስቶስ ንብዘሎ ቤትካ ይባረኽ። ይወስኽካ፣ ይወስኽካ። ሃሌሉያ። የሱስ ጎይታ እዩ። ናብቲ ጎይታናን መድሓኒናን የሱስ ክርስቶስ ዝኸፈለልና ዋጋ እንሓልፈሉ ግዜ በጺሑ ኣሎ። ቅድሚኡ ግን ሓጽር ዝበለ መተንባህታ ከቕርብ እየ። የሱስ ጎይታ እዩ። ሃሌሉያ። ጃንዋሪ ጥሪ 18 ኣብዚ ናይ ሰንበት መደብና ናይ ጾምን ጸሎትን መደብ ክህልወና እዩ። እንዳቐረበ ከይድ ከሎ ኣብቲ መዓልቲ እቲ፣ እቲ ንጽልየሉ ሓሳብ ክንገረና እዩ። ግን ኣብ ልብና ነቋጽሮ፣ እቶም ግዜ ክንዕድግ ዘለና፣ ኣሬንጅ ክንገብር ዘለና ክንፈልጥ ስለ ዘለና እዩ ኣቐዲሙ ዝንገር ዘሎ። ስለዚ ጥሪ 18 ዘላ ኣብዚ ናይ ሰንበት ፕሮግራም ጾምን ጸሎትን ክንገብር ኢና። እግዚኣብሔር ድማ ክውስኸና እዩ። እግዚኣብሔር ገጽ ኣምላኽ ተደሊኻ፣ እግዚኣብሔር ድማ ከም ቃሉ ይገብር ማለት እዩ። ንሕና ገጽ እግዚኣብሔር ንደሊ፣ እሱ ድማ ሓይሉ ገይሩ ይውስኸናን የዕብየናን። ስብሓት ንስሙ ይኹኖ። የሕዋትና ሓውና መሓሪ ምስቲ በዓልቲ ቤቱ ብቆልዓ ተባሪኾም ኣለዉ። እግዚኣብሔር ይመስገን። ደዊልኩም እንኳዕ ሓጎሰና ንበሎም። ሓውና ብቓል ዘገልግል ማለት እዩ መሓሪ ምስ በዓልቲ ቤቱ ብውሉድ ተባሪኾም ኣለዉ። ክብሪ ንኣምላኽ። በዚ ድማ ምውሳኽ ተረኺቡ ኣሎ። ሃሌሉያ። You smiling, right? Of course. ውህበት እግዚኣብሔር ጽቡቕ እንድዩ። ሃሌሉያ። እቲ ናይ መጽሓፍ ቅዱስ ምንባብና ብቤተ ክርስቲያን ተዋሂብና ዘሎ ድማ ንግሆ ንግሆ ነንመዓልቱ ዝኸውን ኣሎ እሞ በዚ ድማ ንትጋህ ኣሕዋተይ። እዚ እውን ስንቂ እዩ። በዚ ነገር እዚ እውን ንወስኽ። እግዚኣብሔር ይባረኽ። እግዚኣብሔር ኣብቲ ቃሉ ድማ ብኡ ገይሩ ይዛረብ እውን ንልብና ኣብ በቦታና ድማ የእትወና። ስብሓት ንስሙ ይኹን። ኣብ መወዳእታ መንእሰያት እቲ ናይ ትምህርቲ ሓዳር ዝወሃብ ዘሎ ብፓስተር ባህታ ይቕጽል ኣሎ እሞ ድሕሪ ፕሮግራም ኣብዚ ክትተርፉ ኢኹም። እግዚኣብሔር ይባርኽኩም። ፓስተረይ፣ you're welcome. ኦኬ። ንመጀመርታ ግዜ ናብ ዝመጻእኩም ኣጋይሽ ተሊኹም፣ መርሃዊ ጋይሽ እዩ ክብል ጸኒሑ። ሕጂ ንመጀመርያ ግዜ ዝመጻእኩም ክትላለዩና እትደልዩ ሰላም ክንብለኩም፣ እንቋዕ ደሓን መጻእኩም ክንብለኩም። ኣብዚኣ ኢዱ የልዕል ኣሎ። ኦኬ፣ የማን ጸጋም ኣለዎኻ። ሓራይ ብድዳ ክትብል ክርኢኻ፣ እወ፣ ሽምካ ካበይ ከም ዝመጻእካ? ሽመይ ተኪኤ ጸጋይ ይበሃል። ካብ ኢትዮጵያ መጽየ። እንኳዕ ደሓን መጻእካ ተኪኤ፣ ወልካም። በታ ጸጋምካ ኣሎ። ሰላም፣ እንኳዕ ደሓን ጸናሕኩም። ሄኖስ ዮሃንስ እበሃል፣ ካብ ካምፓላ፣ ዩጋንዳ። ወልካም። እንኳዕ ደሓን መጻእካ ሄኖስ። እግዚኣብሔር ይመስገን። ንውስኽ ኣለና። በረኸት እዩ እዚ ናይ ብሓቂ። ኣብዞም ኣሕዋት እዚኦም ከኣ ጸጋ ኣሎ። ፓስተር ቴዲ ክብል ጸኒሑ ኣይኮነን። ነፍሲ ወከፍና ጸጋ ተዋሂብና ኢና ከም መጠን ሕያውነቱ። ስለዚ ምስ ጸግኦም መጺኦም ኣለዉ፣ ንበረኸት ክኾኑና እዮም። ክብሪ ንኣምላኽ። ካልእ እውን ኣሎ በዚ መስለኒ። ሰላም ኣምላኽ ንዓኹም። ሮቤል ይበሃል ካብ ኪችነር። ካብ ኪችነር፣ ወልካም። እንኳዕ ደሓን መጻእካ። እግዚኣብሔር ዝተመስገነ ይኹን። ካልእ ዝተረፈ ምናልባት? እወ የለ። እግዚኣብሔር ይመስገን። ስለዚ እዞም ዝመጻእኩም ብሽም ማሕበር እንቋዕ ደሓን መጻእኩም ክብለኩም እፈቱ። እንደገና ኣብዚ ናይ ሻሂ ግዜ ስለ ዘለና ምስ ወዳእና ተኺልኩም ኣብቲኣ ተኸድኩም፣ ኣብኡ ኸዓ ክንላለየኩም ኢና። ብዝያዳ ምስ ካልኦት እውን ክትፋለጡ ኢኹም። ቤት ኣቦኹም እዩ፣ ምጹ ኩሉ ሳዕ። ኣብዚ ሓቢርና ኸዓ ንኣምላኽ ነምልኽ። እግዚኣብሔር ይመስገን። ሕጂ ቁሩብ ዶ ብዛዕባ እታ ምንባብ ከኣ ክዛረብ ጀሚርና ዘለና። እግዚኣብሔር ይባርኽኩም። ከምዚ ዘይበልዐስ ናይ መንዐ በሃል ኣይኮነን። ዝበልዐ እናደልደለ፣ እናፈርጠመ፣ እናጸንዐ፣ እናሓየለ ይኸይድ በቃ። ስለዚ ንብላዕ፣ ብልዑ ኢና ንብል ዘለና። መንፈሳዊ ብልዒ፣ እ? እወ፣ ንቓልካ ረኸብክዎ፣ በላዕክዎ ኸኣ ኢሉ ኤርምያስ። ስለዚ ሲ ንእግዚኣብሔር ንኽመኽረካ፣ ንኽምዕደካ፣ ንኽመርሓካ፣ ንኸዕብየካ፣ ንኽግስጸካ ዕድል ትህቦ። ብሰላሕታስ እግዚኣብሔር ይዛረበካ፣ ኣበይ ከም ዘለኻ የርእየካ። ስለዚ እግዚኣብሔር ክዛረበና ንደሊ፣ ንሕና ኸዓ ክንሰምዕ ድልዋት ተኾይንና ግንጽል ኣቢልና። ዝገርመኩም 15 ደቂቕ፣ ሰለስተ ምዕራፍ ንምንባብሲ 15 ደቂቕ፣ 24 ሰዓት ኣብ መዓልቲ ዝሃበና እግዚኣብሔር እዩ። 15 ደቂቕ ብዝሕቲ ኣይኮነትን። ቃሉ እሞ ኸዓ ውሽጥኻ ዝሰብሓሉ። ንደቀ መዛሙርቱ ሳላ እቲ ዝነገርኩኹም ቃል ንስኻትኩም ድሮ ንጹሃት ኢኹም። ስለዚ ቃለይ ከም ሓዊ ኢልዎ ኣሎ። ብዝተመገብካዮ መጠን ኣእምሮኻን ውሽጥኻን እናጽረየካ፣ ተማቓሊ ባህሪ ኣምላኽ እናኾንካ፣ ክትሓድጎን ክትእዘዞን ዝግብኣካ እናፈለኻ ኢኻ ትኸይድ። ከምቲ ዳዊት ሓለፋ ሽማግለታት፣ ሓለፋ መማህራነይ ኣለበመኒ ዝበሎ፣ እናለበምካ ብጥበብ እናተመላእካ ኢኻ ትኸይድ። ኣብ ኢድና ስለ ዝኾነ፣ ሸለል ከይንብሎ። ሎሚ ዋላ ኣብ መገዲ ከነንብብ ንኽእል ኢና፣ ዋላ ኣብ ገዛና ብዝርድኣና ቋንቋ ከነንብብ ንኽእል ኢና እሞ፣ በዚ ሓቢርና እናተሃነጽና ክንከይድ ምእንቲ በዚ ንትጋህ። ምናልባት ኣብዘን ዝሓለፋ ብምኽንያት በዓላት ገለ ዘየንበብኩም እንተሊኹም ጀምሩ። ኣብ መዓልቲ እኮ ሽዱሽተ ምዕራፍ እናንበብካ ከተርክብ ትኽእል ኢኻ። ስለዚ ጥራይ ንወስን፣ ንጨክን። ከምዚ ክበሃለና ዝጸንሐ፣ እቲ ንኻልእ ዝወሃብ ግዜ እንዳነከኻ፣ ንእግዚኣብሔር ዝወሃብ ግዜ ኸዓ፣ እናወሰኽካ እንተኸድካ፣ ከምዚ መን ምዃንካ ክነግረካ ዝበሃል ኣይኮነን። እወ፣ ምስ ቃሉ ግዜ ብዘሕለፍካ መጠን ንዕኡ እናመሰልካ ኢኻ ትኸይድ፣ ንጎይታ እናመሰልካ ኢኻ ትኸይድ። ስለዚ ከተባብዓኩም እፈቱ፣ እግዚኣብሔር ይባርኽኩም። ሕጂ ቀጥታ ናብቲ ቅዱስ ስርዓት ክንከይድ ኢና። ኣምላኽ ይመስገን፣ ከም ብሓድሽ ስለቲ ዝገበረልና ኩሉ እናዘከርና ንጎይታ ከነመስግኖ ኢና። ኣብ ኤፌሶን ምዕራፍ 2 ፍቕዲ 11 ጀሚሩሲ ከምዚ ይብል፣ ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም እተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋውን ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ ነቲ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ሕጊ ትእዛዝ ብስርዓት ብስግኡ ስዒሩ፣ ብመስቀሉ እውን ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም እናበለ ይቕጽል። ቀደም ርሑቓት ዝነበርኩም፣ ቀደም ብዘይ ኣምላኽ ዝነበርኩም፣ ቀደም ኣብ ውርደት ዝነበርኩም፣ ቀደም ፍርዲ ዝጽበየኩም፣ ቀደም ኣብ ትሕቲ ቁጥዓ ዝነበርኩም፣ ቁጥዓ ኣምላኽ ኣብ ክርስቶስ ክወርድ እግዚኣብሔር ፈቒዱ፣ ክርስቶስ ከኣ ሰሚርዎ። ንሕና፣ መቸስ ዓስቢ ሓጢኣት ሞት እንድዩ፣ ነቲ ዝበደለ ኸኣ ክቕጻዕ ፍትሒ እንድዩ። እግዚኣብሔር ግን ነዚ ኩሉ ንኣና ምእንቲ ኸድሕን፣ እዚ መከራ እዚ ኣብ ወዱ ክጽዕኖ ወይ እውን ኩሉ ቁጥዑ ኣብ ወዱ ከፍስሶ ፈትዩ። ስለዚ፣ እዚ ክንዝክር ይግባእ። እስኪ ብምስጋና ኣብ ቅድሚኡ ንቕረብ። ብምስጋና ህድእ ኢልና፣ ህይወተይሲ ክርስቶስ ተዘይትረክብ ኣበይ ምሃለወት? ንሕሰብ። ገሌና ኣብ ዘይዕድመና ህይወትና ምተኾልፈ፣ ሞየትና ተረሲዕና ምሃለና። ገሌና ኣብ ዘይጠቅም፣ ሰብ ግልጽ ኢሉ ኣብ ዘይርእዮ ተደርቢና ምሃለና። ሰብ ዝገበረና ክርስቶስ እዩ። ካብ ውርደት ናብ ክብረት ዘሰጋገረና ክርስቶስ እዩ። ልክዕ ከምቲ ቃል ኣምላኽሲ ኣብ ውርደትና ዝዘከረና ይብል። መን ኣሎ ንተዋረደ ግልጽ ኢሉ ዝርእዮ? መን ኣሎ ንተዋረደ ናብ ክብረት ዝስሕቦ? እቲ ናብ ሕብረት ወዱ ዝጸውዓና ኣምላኽ ይብል። ካብ ዓዘቕቲ ሓጢኣት ኣውፂኡስ ናብ ሕብረት ወዱ፣ ናብ ደንበ ቅዱሳን ሽም ክብረት ሂቡ። ሃሌሉያ፣ ሃሌሉያ። ከነመስግኖ ግብኣና እዩ። ከነመስግኖ ግብኣና እዩ። ስለቲ ንዓና እተገልጸ ፍቕሪ ኣምላኽ፣ ስለቲ ንዓና እተገልጸ ምሕረት ኣምላኽ፣ ስለቲ ንዓና ዝዓዘዘልና ጸጋ፣ ስለቲ ንዓና ዝዓዘዘልና ሓለዋ ኣምላኽ፣ ምድሓኑ ጥራይ ዘይኮነ፣ ዕርቂ ምስኡ ጥራይ ዘይኮነ፣ መሰል ውልድነት ምሃብ ጥራይ ዘይኮነ፣ በረኸት እግዚኣብሔር ኣብ ልዕሌና ክዓዝዝ፣ ሓለዋ እግዚኣብሔር ኣብ ልዕሌና ክዓዝዝ። ሃሌሉያ። ሃሌሉያ። ስለዚ እዚ ኢና ንዝክር ካበይ ከም ዘለዓለና፣ ታሪኽና ዝለወጠ፣ ኣብ ህይወትና ሓድሽ ምዕራፍ ዝኸፈተ። ረኣዩ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና፣ ከምኡ ኢና ኸኣ። መንነት ዘይነበረና፣ ክብሪ ዘይነበረና ውሉድ ኣምላኽ ናብ ምባል ዘምጽኣና፣ ደቀይ ክብለና ብኣና ዘይሓፈረ፣ ክርስቶስ ከኣ ኣሕዋተይ ክብለና ብኣና ዘይሓፈረ፣ ሽምና መዝገብ ህይወት ክጽሕፍ፣ ማንም ክድምስሶ ዘይክእል፣ ማንም ክሓኮ ዘይክእል። ሃሌሉያ። ምስጋና ሒዝና ኣብ ቅድሚኡ ክንቀርብ ይግብኣና። ሃሌሉያ፣ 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 ሃሌሉያ። ክብሪ ኩሉ፣ ምስጋና ኩሉ፣ ውዳሴ ኩሉ፣ ዕብየት ኩሉ፣ ፍርሓት፣ ተኣዛዝነት ኩሉ ንዓኻ ይኹን። እግዚኣብሔር ሰናይ ስለ ዝኾንካ፣ ምሕረትካ ንኣና ስለ ዝዓዘዘ፣ ካብ ዝወደቕናዮ ስለ ዘልዓልካና፣ ካብቲ እተደርበናዮ፣ ካብቲ እተረሳዕናሉ ቦታ ንስኻ ስለ ዝዘከርካን ስለ ዘልዓልካናን፣ ጸላምና ብብርሃንካ ስለ ዝቐንጠጥካ፣ ከም ውሉድ ስለ እተቐበልካና፣ ዘለዓለማዊ መንግስትኻ ክንርስተ ነዚ ስለ ዝፈለኻና፣ እግዚኣብሔር ነመስግነካ ኣለና። ኣወዳተይን ኣዋልደይን ኢልካ ካብዛ ዝተፈርደት ዓለም ስለ ዝመንዛዕካና፣ ስለ ዝፈለኻና፣ ጉስነትካ ስለ ዘይተፈለየና፣ እቲ ሕያዋይ ጓሳ ኣነ ዝበልካ፣ ክሳዕ መወዳእታ፣ ክሳዕ ምግላጽ ንስኻ ስለ ተታትየና፣ ኣብ ትሕቲ ክናፍካ ስለ ትስውረና፣ ነመስግነካ ኣለና። ኣሕዋተይ፣ ታይ ዝበለ ፍቕሪ ንዓና ተገሊጹ፣ ታይ ዝበለ ፍቕሪ ኣምላኽ፣ ታይ ዝበለ ምሕረት ኣምላኽ፣ ታይ ዝበለ ደግነት ኣምላኽ እዩ ንዓና ተገሊጹ። ሃሌሉያ። ነመስግነካ ኣለና እግዚኣብሔር፣ ነመስግነካ ኣለና። ሃሌሉያ። እንዲኻ ኮንካለይ ኣብቲ መስቀል። ኣሜን። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል። ወዲካዮ ናተይ ነገር። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል። ወዲካዮ ናተይ ነገር። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል። ወዲካዮ ናተይ ነገር። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል። ወዲካዮ ናተይ ነገር። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል። ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል። ወዲካዮ ናተይ ነገር። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ ሓጢኣት መታን ከይስልጥን ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካስ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካስ ቅንዕ ኣቢልካኒ። እንተዘይዘመርኩልካ፣ ተዘየመስገንኩኻ፣ ኣነ ተዘየምለኽኩ፣ ክብሪ እንተዘይሃብኩኻ፣ ታዩ ምኽንያተይ፣ ታዩ ምኽንያተይ፣ ከምዘይተገብረሉስ፣ ታዩ ምኽንያተይ፣ ታዩ ምኽንያተይ፣ ታዩ ምኽንያተይ፣ ከምዘይተዋዕለሉስ፣ ታዩ ምኽንያተይ። እንተዘይዘመርኩልካ፣ ተዘየመስገንኩኻ፣ ኣነ ተዘየምለኽኩ ክብሪ ተዘይሃብኩኻ ታዩ ምኽንያተይ፣ ታዩ ምኽንያተይ ከም ዘይተገብረሉ ታዩ ምኽንያተይ፣ ታዩ ምኽንያተይ፣ ታዩ ምኽንያተይ ከም ዘይተዋዕለሉ ታዩ ምኽንያተይ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ዝተመስገነ ይኹን። ሓደ ክፍሊ መጽሓፍ ቅዱስ ከነንብብ ኢና እሞ ጸሊና ናብቲ ዝተዳለወ ቅዱስ ስርዓት ክንሰግር ኢና። ኣነ ካብ ጐይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጐይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ሥጋ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ስለዚ ኸይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጐይታ ዝሰቲ፣ ንሱ ኣብ ናይ ጐይታ ሥጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ክሳብ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ንሥጋ ጐይታ እንተ ዘየለለየ፣ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግና ኸብ ርእስና እንተ ንፈርድሲ ኣይምትኾነናን ይብል። ሃሌሉያ። እስኪ ኩላህና ካብ ዘለናዮ ክንትስእ ኢና እሞ፣ እቶም ንወስድ ዘበልና፣ እቶም ንወስድ ዘበልና፣ ክንትስእ ኢና፣ ክንጽሊ ኢና። እግዚኣብሔር ይመስገን። እግዚኣብሔር ኣቦና፣ ደጊምና ብጐይታ ብኢየሱስ ስም ነመስግነካ ኣለና። ኣብ ውድቀትና ዝዘከርካና፣ ኣብ ውርደትና ዝዘከርካና፣ ብሰሪ ዓመፃና ክንጠፍእ፣ ንዘለኣለም ከኣ ካባኻ ክንፍለ፣ ካባኻ ርሒቕና ከኣ ክንቅጻዕ ስለ ዘይሓደግካና፣ ካብ ፍርድስ ምሕረት ስለ ዝቐደምካ፣ ካብ ቁጥዓስ ፍቕሪ ስለ ዝቐደምካ፣ እግዚኣብሔር እንሆ ካብ ፍርድስ ድንጋጽ ስለ ዝቐደምካ፣ ብናይ ምሕረት ገመድ ስለ ዝሰሓብካና፣ እቲ ንሕና ክንሞቶ ዝግብኣና ወድኻ ኢየሱስ ኣብ ክንዳና ናህና ቦታ ወሲዱ ክመውት ንስኻ ስለ ዝፈቐድካ፣ ብሰሪ ሓጢኣትና ክንግረፎ፣ ብሰሪ ሓጢኣትና ኸዓ ቁጥዓኻ ኣብ ልዕሌና ክዘንብ ዝግብኦ ወድኻ ኢየሱስ ኣብ ክንዳና ስለ እተገርፈ፣ ኣብ ክንዳና ስለ እተናዕቀ፣ ኣብ ክንዳና ስለ እተጸርፈ፣ እግዚኣብሔር ኣምላኽ ንሱ ብዝኸፈሎ ዋጋ ንኣና ምድሓን ስለ ዝሃብካና፣ ንሱ ብዘፍሰሶ ደም ንሕና ስርየት ስለ ዝረኸብና ነመስግነካ ኣለና። ዕርቂ ምሳኻ ስለ ዝረኸብና ነመስግነካ ኣለና። መጻኢና ስለ ዝጸበቕካ ነመስግነካ ኣለና። ታሪኽና ስለ ዝቐየርካ ነመስግነካ ኣለና። ኣቦ ኢልና ክንጽውዓካ ርእስኻ ስለ ዝገለጽካልና ነመስግነካ ኣለና። እግዚኣብሔር ኣምላኽ፣ ኖ በዛ መዓልቲ እዚኣ ኸዓ እቲ ንመዘከርታይ ግበርዎ ዝበልካና ወድኻ ኢየሱስ ዝኸፈሎ ዋጋ ንዑ ንምዝካር ኣብ ቅድሜኻ ኣለና። ብሓቂ ድኹማት ፍጥረት ምዃንና ንእመን ኣለና። እቲ ዘዘክር ቅዱስ መንፈስካ ግን ብፍሉይ መገዲ ኣብ ህይወት ነፍሲ ወከፍ ክዓዪ፣ ንክርስቶስ የሱስ ከኣ ከጉልሖ፣ ናይ ብሓቂ ክገልጾ ኣብ ህይወትና፣ ክርስቶስ ኣብ ህይወትና እናዓዘዘ ክኸይድ፣ ንሕና ኸኣ እናተሰወርና ክንከይድ፣ ወሬታኻ ክንዝክር፣ ወሬታ ንመልስ ሰባት ከዓ ክንከውን ክትረድኣና ንጽሊ ኣለና። እንሆ እዚ ቀሪቡ ዘሎ እንጀራን ጽዋዕን ብጎይታ ብኢየሱስ ስም ዝተባረኸ ይኹን። በረኸትካ ከዓ ኣብ ልዕሊ ህዝብኻ ይኹን። ነቶም ብፍርሓትን ብምእዛዝን ነዚ ነገር እዚ ዝካፈሉ ከዓ ተሓያወይቲ ኢድካ ትባርኮም። ጎደሎኦም ኩሉ ንስኻ ምላእ። እቲ ቅዱስ መንፈስካ ከዓ ነዚ ነገር እዚ ክትርጉም፣ ነዚ ነገር እዚ ከዓ ከጽንዕ ኣብ መንጎና ይሰልጥን። ስለ ዝሰማዕካና ተመስገን። ተፍቅሮ ወድኻ ብኢየሱስ ስም ኣሜን። ሽማግለታት፣ ዲያቆናት እናዘሩ ክህቡና እዮም። ኣብ ዘለናዮ ክንከውን ኢና። እቶም ጎይታ ኢየሱስ ንዓይ ሞይትለይ እዩ፣ ንሱ ብዝኸፈሎ ዋጋ ምድሓን ረኺበ ዝዝክሮ ኣለኒ ንብል። ዝዝክሮ ኣለኒ፣ ግሉጽ ዝኾነ ሓቂ፣ ታሪኸይ ዝለወጠ ኢየሱስ እንብል ብትብዓት ክንወስድ ኢና። ብትብዓት ክንወስድ ኢና። እግዚኣብሔር ይመስገን። ኩላህና ሒዝናዮ ክንጸንሕ ኢና። ከም ሓደ ኣካል መጠን፣ ከም ሓደ ቤተሰብ ኣምላኽ መጠን ብሓባር ምእንቲ ክንወስድ ሒዝናዮ ክንጸንሕ ኢና። ኣብ መወዳእታ ዝብሎ ቃል ኣሎ፣ ብኡ መሰረት ከዓ ክንካፈል ኢና። ስለዚ ኣጋይሽ እውን እንተኾንኩም ብጎይታ ክሳብ ዝኾንኩም እዋን ብትብዓት፣ እዚ ዘሎ ህዝቢ ህዝብኹም እዩ። እዚ ዘሎ ኣካል ክርስቶስ፣ እስኻትኩም እውን ናቱ ክፍሊ ኢኹም። ስለዚ ብነጻነትን ብእምነትን ክትወስዱ የተባብዓኩም። ሃሌሉያ። ዓይኒ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ሓይሊ ሓጢኣት መታን ከይስልጥን ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካስ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካስ ቅንዕ ኣቢልካኒ። ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንዴ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንዴ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ንዓይታ ዘትረፍካዮ ኣብቲ መስቀል፣ ክውስኸሉ ዘጉደልካዮ ከቶ የለን። ንዓይልካ ዘትረፍካዮ ኣብቲ መስቀል፣ ክውስኸሉ ዘትረፍካዮ ከቶ የለን። እቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካስ ኩሉ ደምዲምካዮ። እቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካስ ኩሉ ደምዲምካዮ። መርገመይ ወሲድካዮ፣ ብበረኸት ለዊጥካዮ። ብቑስልኻ ኣነ ሓዊ፣ ብስምራትካ ተፈዊሰ። ንሓጢኣተይ ኢኻ ሞይትካ፣ ንጽድቀይ ድማ ተንሲእካ። ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ። ኣብቲ መስቀል ኩሉ እንዲኻ ኮይንካለይ፣ ኣብቲ መስቀል ኩሉ እንዲኻ ኮይንካለይ፣ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ፣ ኣብቲ መስቀል ኩሉ እንዲኻ ኮይንካለይ፣ ኣብቲ መስቀል ኩሉ እንዲኻ ኮይንካለይ፣ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ተዘይዘመርኩልካ፣ ተዘየመስገንኩኻ፣ ኣነ ተዘየምለኽኩ፣ ክብሪ ተዘይሃብኩኻ፣ ታዩ ምኽንያተይ፣ ታዩ ምኽንያተይ፣ ከምዘይተገብረሉስ ታዩ ምኽንያተይ፣ ታዩ ምኽንያተይ፣ ታዩ ምኽንያተይ፣ ከምዘይተዋዕለሉስ ታዩ ምኽንያተይ። ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንዴ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንዴ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። እግዚኣብሔር ዝተመስገነ ይኹን። እስኪ ኩላህና ሒዝና ዲና? ዲያቆናት በዚ ሒዙ ድዩ ኩሉ? እግዚኣብሔር ዝተመስገነ ይኹን። ሃሌሉያ። እንጀራ ክንሕዝ ኢና እሞ፣ እታ ንሕና እንባርኻ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ኣለዋ። ብሓባር ንውሰድ። እዛ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ፣ ሃሌሉያ። እዛ ጽዋእ እዚኣ ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ብሩኽ ኣቦና፣ ደጊምና ነመስግነካ ኣለና። ኤበን ኤዘር ንብል ኣለና። ክሳብዚ ንስኻ ከም ዝረዳእካና ሎሚ ደው ኢልና ንኣኻ ምምላኽና እንሆ ናይ ምሕረትካ መግለጺ፣ ናይ ረድኤትካ መግለጺ ምዃኑ ንእመን ኣለና። ብርግጽ እግዚኣብሔር ብኣኻ ኢና ንነብር፣ ብኣኻ ኢና ንወሳወስ፣ ንመጻኢ እውን ብኣኻ ኢና ንህሉ ንነብርን እሞ ህይወትና ንኣኻ ነማዕቁብ ኣለና። ኣብዚ ሓድሽ ዓመት ኣብ ህይወት ነፍሲ ወከፍና ከም ማሕበር እውን ከም ቤተሰብ እውን ሓድሽ ነገር ክትገብር ስለ ዝከኣለካ እግዚኣብሔር ብርግጽ ከም መጠን ሕያውነትካ ከም መጠን ብዝሒ ጸጋኻ ኣብ ህይወት ነፍሲ ወከፍና ተዕዝዞን ትውስኾን ነገር ስለ ዘለካ ብእምነት ነመስግነካ ኣለና። እግዚኣብሔር ኣዒንትና ክኽፈት፣ ዕቤትካ ከነስተውዕል፣ ሓይልኻ ክንርዳእ፣ ካብቲ ዘፍርሕ ዘሰንብድ ከይፈራሕናን ከይሰንበድናን ብትብዓት ከም ህዝብኻ መጠን ክንወፅእ ክንኣቱ፣ እዚ ጸጋ እዚ ክዓዘልና፣ እዚ እምነት እዚ ኣብ ልቢ ነፍሲ ወከፍ ክትከል እግዚኣብሔር እጸሊ ኣለኹ። በዛ መዓልቲ እዚኣ ካብ ንግሆ ጀሚሮም ኣብዚ ቤተ ክርስቲያን እዚ ከዓዩ ከገልግሉ ዘርፈዱ ቅዱሳን ስሊኦም ኣመስግነካ ኣለኹ። መመሊስካ ጸጋ ኣዕዝዘሎም፣ ጎደሎኦም ኩሉ ምላእ፣ ሃረርታ ልቦም ከም ፍቓድካ ፈጽም። ሕጂ እውን እግዚኣብሔር ብቕንኣትን ብጸጋን ብብዝሒ መንፈስካን ናብቲ ንስኻ ትደልዮ መለኮታዊ ዝኾነ ፍቓድካ ከተቕንዖም እግዚኣብሔር እናወሰኹ ከዓ ክኸዱ የጸሊ ኣለኹ። እግዚኣብሔር ነዚ ኢኻ መዲብካና፣ ነዚ ኢኻ ጸዊዕካና ክንፈሪ፣ ፍሬና ከዓ ነባሪ ክኸውን። እግዚኣብሔር ስለ ትገብሮ ከዓ ምስ ቃልካ ተሰማሚዕካ ስለ ትዓዪ ክብሪ ንህበካ ኣለና። እግዚኣብሔር ሃሌሉያ፣ ስለ ዝበዝሓልና በረኸት፣ ስለ ትባና ዝጸንዐ ሓለዋኻ፣ ስለ እቲ ንኣና ዝዓዘዘ ፍቕርኻ ክብሪ ኩሉ ንዓኻ ይኹን። እግዚኣብሔር ይባርኽኩም፣ እግዚኣብሔር ይሓልኹም፣ እግዚኣብሔር ገጹ ይምለሰልኩም፣ እግዚኣብሔር ሰላሙ ከዓ ሃብኩም፣ እግዚኣብሔር ገጹ የብርሃልኩም፣ እግዚኣብሔር ጸጉኡ ከዓ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። ተባረኹ።